ዝበፅሕናዮ መንፈስ፣ ሃሌሉያ፣ ናብ እግዚኣብሔር እንዳጠበቕና። ሃሌሉያ። ሃሌሉያ የሱስ፣ ሃሌሉያ የሱስ፣ ክብሪ ንበካ ኣለና። ሃሌሉያ መንፈስ ቅዱስ ተመስገን። እጠብቕ ናባኻ፣ እጠብቀካ፣ እጠብቀካ። ዕለት ዕለት ተድልየኒ ኢኻ፣ ዕለት ዕለት ተድልየኒ ኢኻ። ኩሉ ግዜ ተድልየኒ ኢኻ። መን ደለኒ እዩ ኣነስ ብዘይ ብኣኻ? ሃሌሉያ። እጠብቀካ ንበሎ መንፈስ ቅዱስ፣ ናባኻ ይጠብቕ ኣለኹ። ሃሌሉያ። ክብረተይ ሓበነይ ንስኻ ኢኻ የሱስ። ሃሌሉያ። ትብዓተይ ንስኻ ኢኻ፣ ሞገሰይ ንስኻ ኢኻ መንፈስ ቅዱስ። ሃሌሉያ። ሃሌሉያ። ኣለካ ዕረፍቲ፣ ኣሎካ ዕረፍቲ። ስለዚ እያ ነፍሰይ ንዓኻ ትደሊ። ኣሎ ባኻ ሰላም፣ ብዙሕ ብዙሕ ሰላም፣ ኣእምሮ ዝሓልፍ ዘረስዕ መከራ። ሃሌሉያ። ኣለካ ዕረፍቲ፣ ኣሎካ ዕረፍቲ። ስለዚ እያ ነፍሰይ ንዓኻ ትደሊ። ኣሎ ባኻ ሰላም፣ ብዙሕ ብዙሕ ሰላም፣ ኣእምሮ ዝሓልፍ ዘረስዕ መከራ። እስከ ኣብ የሱስ ጥራሕ እዩ ዘሎ ዕረፍቲ። ሃሌሉያ፣ ሃሌሉያ። ኢየሱስ፣ ናይ ውሽጢ ዕረፍቲ ኣባኻ እዩ እግዚኣብሔር። ሃሌሉያ። ኦ፣ ኣሎካ ዕረፍቲ፣ ኣሎካ ዕረፍቲ። ስለዚ እያ ነፍሰይ ንዓኻ ትደሊ። ኣሎ ባኻ ሰላም፣ ብዙሕ ብዙሕ ሰላም፣ ኣእምሮ ዝሓልፍ ዘረስዕ መከራ። ከመይ ኢሉ ነብር ሰብ ብዘይ ብኣኻ? ከመይ ኢሉ ውዕሎ ኣብዛ ምድሪ እዚኣ? ከመይ ኢሉ ነብር ሰብ ብዘይ ብኣኻ? ከመይ ኢሉ ውዕሎ ኣብዛ ምድሪ እዚኣ? ኣነስ ኣይክእሎን፣ ኣነስ ኣይክእሎን ንኻሊእ እኳ። ናይ ህይወተይ ሃጓፍ ዝመልኣለይ ንስኻ ኢኻ። ኣነስ ኣይክእልን፣ ኣነስ ኣይክእልን ወላ ክሓስቦ። ብዘይ ህልውናኻ ምዃን ባዶ እዩ ባዶ። ሃሌሉያ የሱስ፣ ሃሌሉያ። ካብ ህልውናኻ ወጻኢ ባዶ እዩ ህይወትና እግዚኣብሔር። ሃሌሉያ። ምልኣት ናይ ህይወትና ንስኻ ኢኻ የሱስ። ሃሌሉያ። እስከ እንዳተኣመንናዮ ንመንፈስ ቅዱስ፣ ምልኣተይ ንስኻ ኢኻ እግዚኣብሔር። እስኻ እንተለኻ ምሳይ እዩ እግዚኣብሔር። ሃሌሉያ። ኦ፣ ከመይ ኢሉ ነብር ሰብ ብዘይ ብኣኻ? ከመይ ኢሉ ኽእሎ ኣብዛ ምድሪ እዚኣ? ናይ ህይወተይ ሃዋህው ዝመልኣለይ ንስኻ ኢኻ። ኣነስ ኣይክእልን፣ ኣነስ ኣይክእልን ዋላ ክሓስቦ፣ ብዘይ ህልውናኻ ምዃን ባዶ እዩ ባዶ። ትፈልጦ እንዲኻ ንልበይ፣ ትፈልጦ እንዲኻ እቲ ውሽጠይ፣ ብኻልእ ከም ዘይዓርፍ ብዘይ መንፈስካ፣ ኩሉ ግዜ ጽምኣተይ የሱሰይ ኢኻ። ትፈልጦ እንዲኻ እቲ ድሌተይ፣ ትፈልጦ እንዲኻ እቲ ጽምኣተይ፣ ብኻልእ ከም ዘይዓርፍ ብዘይ ክብርኻ፣ ኩሉ ግዜ ጽምኣተይ የሱስ ኢኻ። ሃሌሉያ። ኢየሱስ፣ ጽምኣትና ንስኻ ኢኻ ኢየሱስ። ንርዌትና ተርዊ ንስኻ ኢኻ መንፈስ ቅዱስ፣ ንጽምኣትና ተርዊ ንስኻ ኢኻ ንብል ኣለና። ሃሌሉያ። ኦ፣ ሃሌሉያ። ትፈልጦ እንዲኻ ልበይ፣ ትፈልጦ እንዲኻ እቲ ውሽጠይ፣ ብኻልእ ከም ዘይዓግብ ብዘይ መንፈስካ፣ ኩሉ ግዜ ጽምኣተይ የሱሰይ ኢኻ። ትፈልጦ እንዲኻ፣ ትፈልጦ እንዲኻ እቲ ድሌተይ፣ ትፈልጦ እንዲኻ እቲ ጽምኣተይ፣ ካልእ ከም ዘይዓርፍ ብዘይ ክብርኻ፣ ኩሉ ግዜ ጽምኣተይ የሱስ ኢኻ። ሃሌሉያ። ሃሌሉያ፣ ሃሌሉያ፣ ኢየሱስ። ኩሉ ከንቱ እዩ፣ ናይ ከንቱ ከንቱ፣ ደድሕሪ ንፋስ ምኻድ ምጉያይ እዩ። ዓይኒ ብምርኣይ ኣይትጸግብ፣ እዝኒ ብምስማዕ ኣይትመልእ፣ ኣብ ትሕቲ ጸሓይ ሓድሽ ነገር የለን። ዓይኒ ብምርኣይ ኣይትጸግብ፣ እዝኒ ብምስማዕ ኣይትመልእ፣ ኣብ ትሕቲ ጸሓይ ሓድሽ ነገር የለን። ሓድሽ ኣባኻ እዩ ጎይታ የሱስ፣ ሃሌሉያ። ትፈልጦ እንዲኻ ንልበይ፣ ትፈልጦ እንዲኻ እቲ ውሽጠይ፣ ብኻልእ ከም ዘይዓርፍ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ። ትፈልጦ እንዲኻ፣ ትፈልጦ እንዲኻ እቲ ድሌተይ፣ ትፈልጦ እንዲኻ እቲ ጽምኣተይ፣ ብኻልእ ከም ዘይዓግብ ብዘይ ክብርኻ፣ ኩል ግዜ ጽምኣተይ ንስኻ ኢኻ። ሃሌሉያ፣ ሃሌሉያ፣ የሱስ። ዕጋበት ህይወትና ንስኻ ኢኻ የሱስ። ሃሌሉያ። ካብ ዝፈልጠካ ካብ ንእስነተይ ንስኻ ዲኻ ንዓይ ጽምኣተይ። ኣነ ዝደሊ ንዓኻ ልበይ ሃረርቱ ንመንፈስካ ንዘለኣለም ምርጫይ ኢኻ። ኣነ ዝደሊ ንዓኻ ልበይ ሃረርቱ ንመንፈስካ ንዘለኣለም ምርጫይ ኢኻ። ካብ ዝፈልጠካ ካብ ንእስነተይ ንስኻ እንዲኻ ንዓይ ጽምኣተይ። ኣነ ዝደሊ ንዓኻ ልበይ ሃረርቱ ንመንፈስካ ንዘለኣለም ምርጫይ ኢኻ። ኣነ ዝደሊ ንዓኻ ልበይ ሃረርቱ ንመንፈስካ ንዘለኣለም ምርጫይ ኢኻ። ስለዚ እንካ፣ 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 እንካ ዓመታተይ፣ እንካ፣ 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 እንካ ዘመናተይ። ድሌተዩ፣ ድሌተዩ ተገሊጹ ክርኢ ናትካ ክብሪ ኣብ ኩሉ ዘመነይ ክሳዕ ዘለኹ ኣብዛ ምድሪ። እንካ፣ እንካ፣ እንካ ዓመታተይ ኩሉ ህበካ፣ ከምልም ኣይሕለፋ ከየኽበርኩኻ። ዘመነይ ድሌተዩ ተገሊጹ ክርኢ ናትካ ክብሪ ኣብ ኩሉ ዘመነይ፣ ኣብ ኩሉ ዘመነይ ክሳዕ ዘለኹ ኣብዛ ምድሪ። ሃሌሉያ። እንካ ዓመታተይ ኩሉ ህበካ፣ ከማንም ኣይሕለፋ ከየኽበርኩ። ድሌተዩ፣ ድሌተዩ ተገሊጹ ክርኢ ናትካ ክብሪ ኣብ ኩሉ ዘመነይ ክሳዕ ዘለኹ ኣብዛ ምድሪ። ሃሌሉያ የሱስ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንቓል ኣምላኽ ኣየምልኽን እየ፣ ጣዖት ኣማልኽቲ ኣምላኸይ ኣይብልን እየ። ንኻልእ ኣምላኽ ኣየምልኽን እየ፣ ጣዖት ኣማልኽቲ ኣምላኸይ ኣይብልን እየ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንኻልእ ኣምላኽ ኣየምልኽን እየ፣ ጣዖት ኣማልኽቲ ኣምላኸይ ኣይብልን እየ። ንኻልእ ኣምላኽ ኣየምልኽን እየ፣ ጣዖት ኣማልኽቲ ኣምላኸይ ኣይብልን እየ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ሃሌሉያ። ንኻልእ ኣምላኽ ኣየምልኽን እየ፣ ጣዖት ኣማልኽቲ ኣምላኸይ ኣይብልን እየ። ንስኻ ጥራይ ኢኻ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንኻልእ ኣምላኽ ኣየምልኽን እየ፣ ጣዖት ኣማልኽቲ ኣምላኸይ ኣይብልን እየ። ንኻልእ ኣምላኽ ኣየምልኽን እየ፣ ጣዖት ኣማልኽቲ ኣምላኸይ ኣይብልን እየ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ካብ ዓመታተይ ኩሉ ህበካ፣ ከምንም ኣይሕለፋ ከየኽበርኩኻ። ድንተዩ ተገሊጹ ክርኢ ናትካ ክብሪ፣ ኣብ ኩሉ ዘመነይ ክዝራዕ ዘለኹ ኣብዛ ምድሪ። እንካ፣ እንካ፣ እንካ ዓመታተይ ኩሉ እህበካ፣ ከምንም ኣይሕለፋ ከየኽበርኩኻ። ኢየሱስ ድልተዩ ተገሊጹ ክርኢ ናትካ ክብሪ፣ ኣብ ኩሉ ዘመነይ ክሳዕ ዘለኹ ኣብዛ ምድሪ። እንካ፣ እንካ፣ እንካ ዓመታተይ ኩሉ እህበካ፣ ከምንም ኣይሕለፋ ከየኽበርኩኻ። ድልተዩ ተገሊጹ ክርኢ ናትካ ክብሪ፣ ኣብ ኩሉ ዘመነይ ክሳዕ ዘለኹ ኣብዛ ምድሪ። ሃሌሉያ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንኻልእ ኣምላኽ ኣየምልኽን እየ፣ ጣዖት ኣማልኽቲ ኣምላኸይ ኣይብልን እየ። ንኻልእ ኣምላኽ ኣየምልኽን እየ፣ ጣዖት ኣማልኽቲ ኣምላኸይ ኣይብልን እየ። ንዓኻ ጥራይ፣ ንዓኻ ጥራይ፣ ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ሃሌሉያ፣ መንፈስ ቅዱስ ኣብ ዘመንና ንሱ ጥራሕ በይኑ ይመለኽ። ሃሌሉያ። ኣብ ህይወትና እስከ ንእግዚኣብሔር ንመንፈስ ቅዱስ ንበይኑ እንዳሸምናዮ። ሃሌሉያ፣ ሃሌሉያ። ካልእ ኣምላኽ ኣይሃሉ፣ ጣኦታት ኣይሃሉ ኣብ ህይወተይ መንፈስ ቅዱስ። ሃሌሉያ። ደቀቕቲ ዝመስሉ ብዙሓት፣ ብዙሕ ኣብ ህይወትና ጣኦት ዝኾኑ ኣለዉ ከይተረዳእና። እስከ ሎማዓንቲ ነዚ ነገር እዚ እንዳተረዳእና በቃ ኣብዚ ዓመት እዚ እግዚኣብሔር ንዓኻ ጥራሕ ምምላኽ ይኹነለይ ኣብ ህይወተይ። ሃሌሉያ። እግዚኣብሔር ከይተረዳእና ኣብ ህይወተይ ጣኦት ከይኣቱ ክትረድኣኒ ብሽም የሱስ እጽሊ ኣለኹ እንዳበልና። ሃሌሉያ። ንኻልእ ኣምላኽ ኣየምልኽን እየ፣ ጣኦት ኣማልኽቲ ኣምላኸይ ኣይብልን እየ። ንኻልእ ኣምላኽ ኣየምልኽን እየ፣ ጣኦት ኣማልኽቲ ኣምላኸይ ኣይብልን እየ። ንሱ በይኑ ንዓኻ ጥራይ፣ እወ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ሃሌሉያ የሱስ። ሃሌሉያ መንፈስ ቅዱስ ተመለኽ ኣብ ህይወትና። ሃሌሉያ ግዛእ ኣብ ህይወትና መንፈስ ቅዱስ ተባረኽ ልዕል በል። ሃሌሉያ። ሃሌሉያ መንፈስ ቅዱስ ክብሪ ንዓኻ ይኹን። ሃሌሉያ። ሕጂ ኸኣ ክንዝምር ኢና። ሃሌሉያ። ኣይሰጥምን እየ ብኹነታት። ሃሌሉያ። ብሲስተም። ሃሌሉያ። ከስጥመና ዝመጽእ ሎማዓንቲ ቃል ክንዘርኣሉ ኢና። ኣሜን። ሃሌሉያ። ኣብ ልዕሊ ነገራት ክሓልፍ ዝገብረኒ ቃል ኣለኒ ኢልና። ሃሌሉያ። ኣይሰጥምን እየ። እስከ ብዙሕ ነገር ኣሎ ምዳና ኣብዚ ዓዲ እዚ ከስጥመና ዝለዓለ ነገራት። ሃሌሉያ። ንሕና ግና ኣብ ሰማያት እዩ ሃገርና። ኣሜን። ኣብዚ ምድሪ ኣይኮና ንነብር። ስለዚ በዚ ናይ ምድሪ ነገር ኣይንሰጥምን ኢና። ሃሌሉያ። ሃሌሉያ። እሰይ የሱስ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደሉ፣ ነገራተይ፣ ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘመልምለኒ፣ ሓይለይ ሓዲሱ ቅብኣቱ እዩ ኣብ ውሽጠይ ኮይኑ ዘዘምረኒ መመሊሱ። መንፈሱ እንድዩ ኣብ ውሽጠይ ኮይኑ ዘቐጽለኒ፣ ሓይለይ ሓዲሱ ቅብኣቱ እዩ ኣብ ውሽጠይ ኮይኑ ዘዘምረኒ። ሃሌሉያ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ንቐጥታ ዘሊለ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘቐጽለኒ ሓይለይ ሓዲሱ። ቅብኣቱ እዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ኣይሰጥምን ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ ተኣውሎ ንፋስ ተገኒዑ ብሓያል ስም የሱስ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣይሰጥምን እያ መርከበይ ከቶ፣ ጎይታ ህይወተይ ኣብኣ እንድዩ። እንደገና ኣይሰጥምን ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ ተኣውሎ ንፋስ ተገኒዑ ብሓያል ስም የሱስ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን፣ ኣሎ ምሳይ። ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። ሃሌሉያ። በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን፣ ኣሎ ምሳይ። ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። ሃሌሉያ። ሃሌሉያ። ኢየሱስ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ዘየስጥመኒ። ናይ እግዚኣብሔር ቃል፣ ሃሌሉያ፣ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ስለዚ ኣይሰጥምን፣ ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ ተኣውሎ ንፋስ ተገኒዑ ብሓያል ስም የሱስ። ኣየስጥማን እዩ መርከበይ ከቶ። ሃሌሉያ። ኣብኣ እንድዩ ዘሎ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። እንደገና እስከ ሃሌሉያ። ኣይሰጥምን፣ ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ ተኣውሎ ንፋስ ተገኒዑ ብሓያል ስም የሱስ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይፈርህን እየ ኣሎ ምሳይ፣ ከበርትዓኒ ሰይ ሃሌሉያ። ከሳግረኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ክድግፈኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ሃሌሉያ፣ ኣማኑኤል ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ኣይፈርህን እየ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ኣይፈርህን እየ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። ሃሌሉያ። ሃሌሉያ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንጸላእተይ ጥሒሰ ዝኸደሉ፣ ንቐጽርታት ዘሊለ ዝኸደሉ፣ መንፈሱ እንድዩ ኣብ ውሽጠይ ኮይኑ ዘቐጽለኒ፣ ሓይለይ ሓዲሱ ቅብኣቱ እዩ ኣብ ውሽጠይ ኮይኑ ዘዘምረኒ መመሊሱ። ነገራተይ ሓሊፈ ዝኸደሉ፣ ሃሌሉያ፣ ነገራት ዘሕልፍ፣ ሃሌሉያ፣ ኣብ ልዕሊ ኩነታት ዘዘምር ናይ እግዚኣብሔር መንፈስ ኣብ ልዕሌና እዩ። ኣሜን፣ ሃሌሉያ። ዝኸደሉ መንፈሱ እዩ ኣብ ውሽጠይ ኮይኑ ዘዘምረኒ፣ ሓይለይ ሓዲሱ ቅብኣቱ እዩ ኣብ ውሽጠይ ኮይኑ ዘዘምረኒ። ስለዚ ኣይሰልምን ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ ኣውሎ ንፋስ ተገኒሑ ብሓያል ስም የሱስ፣ ኣይስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንዲ ዘሎ። ኣይስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንዲ ዘሎ። ኣይሰጥምን ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ ኣውሎ ንፋስ ተገኒሑ ብሓያል ስም የሱስ፣ ኣይስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንዲ ዘሎ። ኣይሰጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንዲ ዘሎ። ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ኣይፈርህን እየ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ከሳግረኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ። ንንገሮ፣ ሃሌሉያ። እቲ ሓያል ምሳና ከም ዘሎ። ከበርትዓኒ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከሳግረኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ በይነይ ኣይኮንኩን ኣሎ ምሳይ፣ ሃሌሉያ፣ ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ፣ ከሳግረኒ ኣሎ ምሳይ፣ ኣሎ ምሳይ፣ ከለምልመኒ ኣሎ ምሳይ። እዛ መጀመርታ ሰሙን ናይዛ ዓመት እዚኣ መጀመርታ እያ ትኸውን ደላ። ስለዚ እስከ እንዳዘራእናዮ በቃ ነዚ ኣብዚ ዓመት እዚኣ ኣይሰጥምን እየ በቃ ዝሰጠምኩ ይኣክል በቃ በዚ ናይ ምድራዊ ነገር ዝሰጠምኩ ይኣክል። ሎሚ ግን ናብቲ ሰማያዊ ነገር እንዳጠመትኩ ናይ ድሕሪት ነገር እንዳሓደግኩ ሃሌሉያ ናብቲ ንስኻ ዝረኣኻለይ ክጥምት እግዚኣብሔር ደግፈኒ እንዳበልና ኣይሰጥምን እየ ዘይስጥም ናይ እግዚኣብሔር መንፈስ ኣብ ልዕለይ ኣሎ እንዳበልና እስከ ሃሌሉያ ብህድእ ዝበለ ክንዝምራ ኢና። ሃሌሉያ ሃሌሉያ ኣይሰጥምን እየ ኣሎ እንዶ ምሳይ ንቅድሚት እዩ ኩሉ መገደይ ከምቲ ዝመጾ እቲ ኣውሎ ንፋስ ተገኒዑ ብሓያል ስም የሱስ ኣይሰጥምን እያ መርከበይ ከቶ ጎይታ ህይወተይ ኣብኣ እንድዩ ዘሎ። ኣይሰጥማን እዩ መርከበይ ከቶ ጎይታ ህይወተይ ኣብኣ እንድዩ ዘሎ። መን ስለ ዘሎ ምሳና? ኣሎ ምሳይ ኣሎ ምሳይ ኣማኑኤል ኣሎ ምሳይ ኣሎ ምሳይ ኣሎ ምሳይ እቲ ጅግና ኣሎ ምሳይ በይነይ ኣይኮንኩን ኣሎ ምሳይ ኣይፈርህን ኣሎ ምሳይ ከበርትዓኒ ኣሎ ምሳይ ከለምልመኒ ኣሎ ምሳይ በይነይ ኣይኮንኩን ኣሎ ምሳይ ኣይፈርህን ኣሎ ምሳይ ከበርትዓኒ ኣሎ ምሳይ ከለምልመኒ ኣሎ ምሳይ። ሃሌሉያ ሃሌሉያ እግዚኣብሔር ምስ ኩልና እዩ። ኣሜን። እሱ ኣይክሓድገካን ዕሽሽ እውን ከቶ ኣይክብለካን ኢሉ እዩ ኣብ ቃሉ እሙን እዩ። ሃሌሉያ ክሳዕ መወዳእታ ከፈጽመና ኸዓ እሙን እዩ። ሃሌሉያ። ሰብ ሰላም ይበለኩም ኣይበለኩም፣ ብጎይታ ግን ተሓጎሱ። እግዚኣብሔር ይባረኽ። ወይንኹም ድማ ይብዛሕ ኣይብዛሕ፣ ብጎይታ ግን ተሓጎሱ። ዘለኩም ኩሉ ዋላ እንተጠፍአ እንተሃለወ፣ ብጎይታ ግን ሓጎስ። እግዚኣብሔር ይባርኩም። ጎይታ ይባርኩም። ብሓጎስ ድማ ንእግዚኣብሔር ክንህቦ ኢና። ደስ ኢልና፣ ተሓጒስና፣ ብፍታው ልብና እግዚኣብሔር ይመስገን። ተሓጒስና እንድሕር ሂብና ኢና ተሓጒስና ንባረኽ ማለት እዩ። ብጓሂ እንድሕር ዘሪእና ኸዓ ብጓሂ ከይንዓጽዶ። ጎይታ ይባርኩም። ጎይታ ኣምላኽ ሰማይን ምድርን ንስኻ ኢኻ እሞ ስምካ ይባረኽ። ኣብ ሰማይ ኣብ ላዕሊ፣ ኣብ ምድሪ ድማ ኣብ ታሕቲ ስልጣን ኩሉ ናትካ እዩ እሞ ስምካ ይባረኽ። ነዛ ጽብቕቲ መዓልቲ ስለ ዝሃብካና እውን ተመስገን። በዛ መዓልቲ እዚኣ እውን ክንሕጎስ ባህ ክብለናንሲ ካባኻ ስለ ዝኾነልና ተመስገን። እግዚኣብሔር፣ ሕጂ ድማ ህይወትና፣ ዘመንና ኩሉ ንዓኻ ሓሊፍና ንህበካ። እግዚኣብሔር፣ ንዓኻ ዘኽብር ኣብዚ ናይ መወዳእታ ዘመን ድማ እግዚኣብሔር ልብና ንዓኻ ዝተፈልየን ዝተቐደሰን ህይወት ክህልወና ንጽሊ ኣለና። እግዚኣብሔር ክትድግፈና፣ ኣብ ኩሉ መዳይ ድማ እግዚኣብሔር ብምስትውዓል ክንመላለስ ርድኣና። ኣቦ፣ ንዓኻ ዘጉህ ዘበለ ኩሉ ድማ እግዚኣብሔር ኣምላኽ ከይንገብር ክትረድኣና ንጽሊ ኣለና። ኣቦ፣ ኩሉ መደባት ውዲት ናይ ሰይጣን ድማ ብየሱስ ክርስቶስ ነፍርሶ። እግዚኣብሔር፣ ሓሳብካን ምኽርኻን ኣብዚ ቤት እዚ ክኸውን ድማ ጸለኹ። ልቢ ነፍሲ ወከፍና ንምጽኣትካ ከተዳሉ ንጽሊ ኣለና። ስለ ዝዋጻእ መባእ ዕሽር ንኽብርኻ ክኸውን ድማ ጸለኹ። ህዝብኻ ድማ ከም መጠን ምሕረትካ መንፈሳዊ በረኸት ዘበለ ክትባርኽ ብየሱስ ክርስቶስ እጽሊ ኣለኹ። ኣምላኽ፣ ነዚ ኩሉ ስለ ትገብሮ ሰናይ ብየሱስ ክርስቶስ ኣምልኾ፣ ምስጋና፣ ስግደት፣ ዕቤት፣ ተኣዛዝነት ካብ ሎሚ ንዘለኣለም ንዓኻ ይኹን። ብየሱስ ክርስቶስ ኣሜን። ጌታ ይባርኩም። Joy, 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 joy down in my heart. There down in my heart will say, I am so happy, so very happy. I got the love of Jesus in my heart. I am so happy, so very happy. I've got the love of Jesus in my heart. I've got the joy, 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 joy down in my heart. Where down in my heart, where down in my heart, I've got the joy, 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 joy down in my heart. Dear down in my heart, where down. I am so happy, so very happy. I've got the love of Jesus in my heart. I am so happy, so very happy. I've got the love of Jesus in my heart. እግዚኣብሔር ይመስገን። እስኪ ካብ ዘለና ተሲእና ኢድና ናብኣቶም ዘርጊሕና በረኸት ኣምላኽ ኣብ ልዕሊኦም። እግዚኣብሔር ይመስገን። በረኸት ኣምላኽ ኣብ ልዕሊኦም። ጸጋ የሱስ ክርስቶስ ኣብ ህይወቶም፣ ኣብ ዘመኖም። እግዚኣብሔር ይመስገን። ብብርሃን እግዚኣብሔር ክዓብዩ፣ ብፍልጠት ኣምላኽ ክዓብዩ፣ ብጸጋ፣ ብቁመት፣ ብጥዕና፣ ብኹሉ ዘበለ እግዚኣብሔር ክባርኾም፣ ናባይ ኣምጽኡ ክባርኾም ዝበለ ኣምላኽ እስኪ እግዚኣብሔር ይመስገን። ብኣንደበትና፣ ብኸናፍርና ኣብ ልዕሊኦም በረኸት ንዝራእ። እግዚኣብሔር ይመስገን። ጽቡቕ ነገር ንዝራእ። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ናይ እግዚኣብሔር ናይ ክብሪ መንፈስ። ሃሌሉያ፣ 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 ሃሌሉያ። ዘላለማዊ ጎይታ እግዚኣብሔር ኣምላኽናን ኣቦናን ኣዚና ነመስግነካ ኣሎና። ወኣምላክ ኩሉ ካባኻ ስለ ዝኾነልና፣ ወእግዚኣብሔር ኣቦ ብዝገበርካልና ዘበለ ኩሉ ሰናይ ምስጋና ነምጻልካ ኣሎና። ክበር ልዕል በል ንብል ኣሎና እግዚኣብሔር ኣቦ። ስለዞም ህፃናት ድማ እግዚኣብሔር ካባኻ ዝተቐበልናዮም ንስኻ ዝባረኽካና ወኣምላኽ ኣዚና ነመስግነካ ኣሎና። ሕጂ ድማ ጎይታ ንጽሊ ኣሎና ብስም የሱስ ክርስቶስ። በረኸትካ ኣብ ልዕሊኦም ክዘንብ ንጽሊ ኣሎና። በረኸትካ ኣብ ልዕሊኦም ኣብ ህይወቶም ክኸውን ብኢየሱስ ክርስቶስ ያው ስም ንጽሊ ኣሎና። ወኣምላኽ ብቁመት፣ ብጥዕና፣ ብፍልጠትካ፣ ብፍርሃትካ ኩሉ ክዓብዩ ብኢየሱስ ክርስቶስ ያው ስም ናብ ዙፋን ጸጋኻ ነቕርቦም ኣሎና። ኣብ ልዕሊኦም ጥዕና ይኹን ንብል ኣሎና። ኣብ ልዕሊኦም ሰላም ይኹን ንብል ኣሎና። ኣብ ልዕሊኦም በረኸት ይኹን ንብል ኣሎና። ፍልጠትካ ይኹነሎም ንብል ኣሎና። ብምስትውዓል ይባረኹ ንብል ኣሎና። ሞገስካ ኣብ ልዕሊኦም ይኹን። ብምዕባዮም ወኣምላኽ ኩሉ ይተሓጎስ ንብል ኣሎና። ንበረኸት ይኹን ንብል ኣሎና። ብኢየሱስ ክርስቶስ ያው ስም ብደም ወድኻ የሱስ ክርስቶስ ንሽፍኖ ኣለና። ሕማም ዘበለ ካብ ልዕሊኦም ይነቐል። ሕማም በኢየሱስ ክርስቶስ ያው ስም ይነቐል። መርገም በኢየሱስ ክርስቶስ ያው ስም ይነቐል። ክፉእ ዘበለ በኢየሱስ ክርስቶስ ያው ስም ይነቐል። ናይ ጎይታ እዮም ንብል ኣሎና። ናይ ኢየሱስ እዮም ንብል ኣሎና። ኣብ ቤት ኣምላኽ ይዕበዩ ንብል ኣሎና። ከም ጽድቂ እግዚኣብሔር ኣምላኽ ብኢየሱስ ክርስቶስ ያው ስም ይሰስኑ ንብል ኣሎና። ሕያውነትካ ኣብ ልዕሊኦም ስለ ዝኾነ ንባርኸካ ኣሎና። እግዚኣብሔር ኣምላኽ ክመሃሩ ድማ ኣእምሮኦም ክፈት ንብል ኣሎና። መምሃራኖም ብኩሉ ጥበብ እግዚኣብሔር ባርኽ፣ ንወለዲ ኩሉ ባርኽ ንብል ኣሎና። ስለ ዝሰማዕካና ክብሪ ንህበካ ኣሎና ብጎይታ ብኢየሱስ ክርስቶስ ያው ስም። God bless you. You can go to your class now. Let's go, let's go, let's go this way. Let's go, guys. You know what makes it better, the holiday? ስም እግዚኣብሔር ይባረኽ። ቅዱሳን፣ እንኳዕ ብሰላም ናብ ቤት እግዚኣብሔር መጻኹም። እግዚኣብሔር ክብሪ ይኹኖ። መዘምራን ድማ እግዚኣብሔር ይባረኽኩም። እስኪ እግዚኣብሔር ይባረኽኩም ንበሎም። ኣምላኽ ይመስገን። ሃሌሉያ። ክብሪ ንኣምላኽ ይኹን። ቅድሚ ናብ ቃል ኣምላኽ ምኻድና ሓደ ጽሑፍ ካብ መጽሓፍ ቅዱስ ከንብብ እሞ፣ መዝሙር ዳዊት 91 ብስም የሱስ ክርስቶስ ከንብቦ እየ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ። ካብ መጻወዲ ሃዳናይ፣ ካብ ዘጥፍእ ፌራ ከናግፈካ እዩ እሞ፣ ብግልግሊኡ ከጎልብበካ፣ ኣብ ትሕቲ ኣኽናፉ ኸኣ መጸግዒ ክትረክብ ኢኻ። ሓቁን ዋልታን ጸግዕን እዩ። ካብ ስንባድ ለይቲ፣ ካብቲ ብመዓልቲ ዝውረር ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዝባድም ሕማም ኣይክትፈርህን ኢኻ። ኣብ ጥቓኻ 1000፣ ኣብ የማንካ እውን 1000 ክወድቁ እዮም፣ ኣባኻ ግና ኣይክበጽሕን ይብል። እግዚኣብሔር ይመስገን። ክብሪ ንኣምላኽ ይኹን። ሎሚ ዘገልግለና ሓዊ ፓስተር ዳኒ እዩ። እግዚኣብሔር ይባርኽካ በልዎ እስኪ። እግዚኣብሔር ይመስገን። ክብሪ ኩሉ ንእግዚኣብሔር ንኣምላኽና ይኹን። ኢየሱስ ክርስቶስ ንዘለኣለም ጎይታ እዩ። የማናይ ኢድኩም ኣልዒልኩም ኢየሱስ ጎይታ እዩ ይበል ዝጉባኤ። ኢየሱስ ጎይታ እዩ ይበል ዝጉባኤ። ኢየሱስ ጎይታ እዩ ይበል ዝጉባኤ። ኢየሱስ ጎይታ እዩ። ሃሌሉያ፣ ኣሜን። እንተዘይደኺምኩም እንደገና ተሲእና ንእግዚኣብሔር ንኣምላኽና ነቲ ቃሉ ከስተምህረና ብመንፈስ ቅዱስ ዝኾነ ግዜ ክኾነልና ክንጽሊ ኢና። ሃሌሉያ። ኢየሱስ ጎይታ እዩ። ናብ ቃል ኣምላኽ ቅድሚ ምሕላፈይ ኣብ ጸሎት መንፈስ ኮይንኩም ነዚ ቃል እዚ ከይትሰምዑ ዝዓግተኩም ኩሉ ነገር ኣብ ትሕቲ እግርኹም ክርከብ ብስም የሱስ ክርስቶስ ክንገንሕ ኢና። ኣሜን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ምኽንያቱ ብዛዕባ እዚ ጉባኤ ክጽሊ እንከለኹ ዝተረዳኣኒ ነገር እንተልዩ፣ ነቲ ቃል ኣምላኽ ከይንሰምዖ ኣብ ህይወትና ዝተለማመድናዮ ክባደት እግዚኣብሔር ከልዕሎ ይደሊ እዩ። ዝተለማመድናዮ፣ ብፍላይ ናይ ጥዕና ኩነታት ኣብ ህይወትኩም ተስፋ ዘቑረጸኩም ናይ ጥዕና ኩነታት እግዚኣብሔር ከልዕሎ እዩ። ኣሜን። ስለዚ የዳውኩም ኣልዒልኩም ምሳይ ንእግዚኣብሔር ንኣምላኽ ባርኽዎ። ኣነ ይኣምኖ እየ፣ እዚ እግዚኣብሔር እዚ ዓብዪ እግዚኣብሔር እዩ፣ ህያው ኣምላኽ እዩ። ኣብ ቤት እግዚኣብሔር ኣምላኽ ሰለብሬት ክንገብር፣ ንእግዚኣብሔር ኣምልኾ ክንህብ፣ ፍትሕ ክንብል ኢና እንመጽእ። ኣሜን። ኢየሱስ ጎይታ እዩ ይብል ኣለኹ። ኣብ ጥዕናና ኢየሱስ ጎይታ እዩ። ኣብ መንፈሳዊ ኩነታትና ኢየሱስ ጎይታ እዩ። ሎማዓንቲ ነገራት ኣብ ትሕቲ እግርኹም ወሪዱ ክትረኽብዎ ናይ ግድን እዩ። ከመይሲ ኣምላኽ ሰላም ከኣ ቀልጢፉ ንሰይጣን ኣብ ትሕቲ እግርኹም ክረግጾ እዩ ተጻሒፉ እዩ። ሃሌሉያ፣ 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 ሃሌሉያ። ኣዳወይ ምስናይ ልበይ ኣልዒለ ናብ መቕደስካ፣ ኣዳወይ ምስናይ ልበይ ኣልዒለ ናብ መቕደስካ፣ የድህየካ ኣለኹ ናፊቐ ንድምጽኻ፣ የድህየካ ኣለኹ ናፊቐ ንድምጽኻ፣ የድህየካ ኣለኹ ናፊቐ ንድምጽኻ፣ የድህየካ ኣለኹ ናፊቐ። ኣብ ልቢ እተቐመጠ ሓዘን ብስም የሱስ ክርስቶስ ዝተሳዕረ ይብል ኣለኹ። ዝተሳዕረ ይብል ኣለኹ። ንልቢ ዝመቐለ ሓዘን ብጎይታ ብየሱስ ክርስቶስ ስም ዝተሳዕረ ይብል ኣለኹ። ኣብ ክንዲ ሓዘንሲ ክዳን ምስጋና ተጻሒፉ እዩ። እቲ ናይ ክርስቶስ ሓይሊ፣ እቲ ንክርስቶስ ካብ ምዉታት ዘተንስኦ መንፈስ ኣብዚ ጉባኤ እዚ ህያው ስለ ዝኾነ፣ ኣእዳወይ ምስናይ ልበይ ኣልዒለ ናብ መቕደስካ፣ ኣእዳወይ ምስናይ ልበይ ኣልዒለ ናብ መቕደስካ፣ የድህየካ ኣለኹ ናፊቐ ንድምጽኻ። የድህየካ ኣለኹ ናፊቐ ንድምጽኻ። እቲ ነዕራብ ዘውልድ ድምፂ እግዚኣብሔር ኣብ ማእከልና ህያው እዩ። ይሰማዓኩም ኣይሰማዓኩም፣ እግዚኣብሔር ኣብ ማእከል ጉባኤኡ ህያው እዩ። ይፈለጥኩም ኣይፈለጥኩም፣ እግዚኣብሔር ኣብ ማእከል ጉባኤኡ ህያው እዩ። እነሆ እግዚኣብሔር ንድምፁ ክልእኽ ከሎ፣ እቶም ኣብቲ ናይ ሓቂ ኦም ዘይለገቡ ኩላቶም ብስም የሱስ ክርስቶስ ተነቓኒቖም ይወድቁ። ድምፂ እግዚኣብሔር ነእዋም ዱር የርግፎ ተጻሒፉ እዩ። ሃሌሉያ፣ ሃሌሉያ። ተኣምራት ዝገብር ናይ እግዚኣብሔር ቃል ኣብ ማእከልና ህያው እዩ። ድንዛዘ ካብ ልዕሌና ዝተላዕለ እዩ ብጎይታ ብኢየሱስ ክርስቶስ ህያው ስም። ሎማዓንቲ ናይ እግዚኣብሔር ቃል ብስልጣን፣ ናይ እግዚኣብሔር ቃል ብሓይሊ ይዓዪ። ጥበብ እግዚኣብሔር፣ ምስትውዓል እግዚኣብሔር፣ ብርሃን እግዚኣብሔር፣ ፍልጠት እግዚኣብሔር፣ ሓይሊ እግዚኣብሔር፣ ፈውሲ እግዚኣብሔር ኣብ ማእከልና ህያው እግዚኣብሔር። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ንቃሉ ዘኽብር ኣምላኽ እዩ። ካብ ሕጊ የውጣ ወይስ ሕንጣጥ ካብ እትሓልፍ ሰማይን ምድርን ተጠቕሊሉ ክሓልፍ ይቐለሉ እግዚኣብሔር። ንቃሉ የኽብሮ እዩ እግዚኣብሔር። ቃሉ ስልጣኑ እዩ። ሃሌሉያ፣ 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 ሃሌሉያ። ኣቦ ጸለኹ ብስም የሱስ። ኩላህና ጸጥ ንበል። ብሽም የሱስ ክርስቶስ ክብሪ ኣምላኽ ዝሰርቕ ዘበለ ኩሉ ብጎይታ ብየሱስ ስም ካብ ሰማያትና ካብ ጠፈር ብስልጣን ወዲ ኣምላኽ ዝወደቐ ይኹን። ብኢየሱስ ክርስቶስ ዝወደቐ ይኹን። ብኢየሱስ ክርስቶስ ስም ዝወደቐ ይኹን። ጸልማት ኩሉ ዝተገፈፈ እዩ። ሓይሊ ዲያብሎስ ዝወደቐ እዩ ብሽም የሱስ ክርስቶስ። ኣብ ማእከል እዚ ጉባኤ ናይ እግዚኣብሔር ስልጣን ይዛረብ ኣለኹ። ሰባት ሒዞሞ ዝመጹ ቁጻር ሒዞም ኣይክምለሱን እዮም። እቲ ጽሑፍ ከም ዝበሎ ሓደ እኳ ብቤት መቕደስ ኣምላኽ ኣቢሉ ክሓልፍ ኣቕሓ ጸይሩ ክሓልፍ ኣይፈቐደን ይብል። እዚ ህያው መንፈስ ኣብ ማእከልና እዩ። ሓደ እኳ በዚ ናይ እግዚኣብሔር ህልውና ክሓልፍ ከሎ እግዚኣብሔር ዘይከብረሉ ነገር ኣብ ትሕቲኡ ወዲቑ ይምለስ። ኣነ ብስልጣን እግዚኣብሔር ይጽሊ ኣለኹ። ኣብ ናይ እግዚኣብሔር ህዝቢ ፍትሓት፣ ኣብ ናይ እግዚኣብሔር ህዝቢ ኣኽብሮት፣ ኣብ ናይ እግዚኣብሔር ህዝቢ መጎስ፣ ኣብ ናይ እግዚኣብሔር ህዝቢ ናይ እግዚኣብሔር ስልጣን ይዛረብ ኣለኹ። ሃሌሉያ፣ ሃሌሉያ። ንእግዚኣብሔር ዝጨንቆ ነገር የልቦን። ብእግዚኣብሔር ተኣማሚንኩም ንቃሉ ስምዕዎ ሎማዓንቲ። እግዚኣብሔር ህያው ይበል ዝጉባኤ። እግዚኣብሔር ህያው ይበል ዝጉባኤ። እግዚኣብሔር ህያው ይበል ዝጉባኤ። ኣብ ጥዕናኹም ዝኾነ ይኹን ነገር ሎማዓንቲ ብስም የሱስ ክርስቶስ ዝወደቐ እዩ። ዝተበላሸወ ነገር ብሽም የሱስ ዝወደቐ እዩ። ሓይሊ እግዚኣብሔር ተቐበሉ። ነዚ ቃል እዚ ከይትሰምዕዎ ብብዙሕ ነገር ዝጻባኣኩም ብጎይታ ብየሱስ ክርስቶስ ስም ዝወደቐ እዩ። ፍርሃት ካብ ልዕሌኹም ዝወደቐ እዩ። ነፍሰ ጾራት ፍርሃት ካብ ልዕሌኽን ዝወደቐ እዩ። ብጎይታ ብኢየሱስ ክርስቶስ ስም ናይ እግዚኣብሔር ክብሪ ጥራይ እዩ ዝኸበክን። እግዚኣብሔር ኣብ ህይወትክን ዝበሎ ጥራይ እዩ ዝኸውን። እግዚኣብሔር ነቲ እተዛረቦ ዝፍጽም ኣምላኽ እዩ። ሃሌሉያ፣ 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 ሃሌሉያ። ኣብዚ ቦታ እዚ ናይ እግዚኣብሔር ሓርነት ኣሎ። ኣብዚ ቦታ እዚ ናይ እግዚኣብሔር ሓርነት ኣሎ። ኣታ ሕማም ካብ ልዕሊ ህዝቢ ኣምላኽ ብጎይታ ብኢየሱስ ክርስቶስ ስም ተነቒልካ ኺድ። ተነቒልካ ኺድ፣ ተነቒልካ ኺድ፣ ተነቒልካ ኺድ፣ ተነቒልካ ኺድ። ህዝቢ ኣምላኽ ዘጨነቕካ ሕማም ብጎይታ ብኢየሱስ ክርስቶስ ስም ተነቒልካ ኺድ። ተነቒልካ ኺድ፣ ተነቒልካ ኺድ፣ ተነቒልካ ኺድ፣ ተነቒልካ ኺድ ብጎይታ ብየሱስ ስም። ስፍራኻ ኣይኮነን። እዚ ስፍራ እዚ ናይ እግዚኣብሔር መቕደስ እዩ። እቲ እታ ብስሙ ምእማን ከኣ ነቲ ሰብኣይ ፍጹም ምሉእ ጥዕና ሃበቶ ተጻሒፉ እዩ እሞ፣ ሎማዓንቲ ኣብ ህዝቢ እግዚኣብሔር ምሉእ ጥዕና እዩ። ብሽም የሱስ ክርስቶስ፣ ብሽም የሱስ ክርስቶስ። ቃሉ ልኢኹ ፈወሶም ተጻሒፉ እዩ እሞ፣ እዚ ቃል እዚ ናይ እግዚኣብሔር ፈውሲ ሒዙ ይመጽእ። ሃሌሉያ። ብጎይታ ብኢየሱስ ክርስቶስ ስም፣ ብጎይታ ብኢየሱስ ክርስቶስ ስም፣ ብጎይታ ብኢየሱስ ክርስቶስ ስም። ናብዚ ቃል እዚ ኣጸቢቕና ምእንቲ ክንኣቱ፣ ዝዓጽወኩም ዘበለ፣ ዝዓግተኩም ኩሉ ሎማዓንቲ ኣብ ትሕቲ እግርኹም ከም ዝወደቐ ጌርኩም ቁጸርዎ። ሃሌሉያ፣ ሃሌሉያ። ህዝቢ ኣምላኽ ናይ ሓርነት ህዝቢ እዩ፣ ናይ ክብሪ ህዝቢ እዩ፣ ዘፍርሕ ህዝቢ እዩ፣ ዘፍርሕ ህዝቢ እዩ። ንእስራኤል ከምኡ እዩ ተባሂሉሉ፣ ከም እግዚኣብሔር ኣምላኽና ከምዚ ገይሩ ንህዝቡ ዘኽብር፣ ሃሌሉያ፣ ዘፍርሕ ህዝቢ እዩ። ሃሌሉያ። ኣቦ የመስግነካ ኣለኹ ስለዚ ክብሪ እዚ። ኣብ ማእከልና ህያው ኢኻ እግዚኣብሔር፣ የመስግነካ ኣለኹ፣ የመስግነካ ኣለኹ። ኣብ ልዕሊ ኣወዳትን ኣዋልድን ኣእምሮኦም ዝተበላሸወ ሰባት ብጎይታ ብኢየሱስ ክርስቶስ ስም ናይ እግዚኣብሔር ሰላም ኣብ ልዕሊኦም ይኹን። ናይ እግዚኣብሔር ሰላም ኣብ ልዕሊኦም ይኹን። ሓንሳብ ምሳይ ተሓባበሩ፣ ርእስኹም ኣቐሚጥኩም። ናይ እግዚኣብሔር ሰላም ኣብ ልዕሊ ኣእምሮኹም ይኹን። ናይ እግዚኣብሔር ሰላም ኣብ ልዕሊ ኣእምሮኹም ይኹን ብጎይታ ብኢየሱስ ስም። እቶም ሕግኻ ዘፍቅሩ ብዙሕ ሰላም ኣለዎም፣ ኣብ መንገዶም ከኣ ከቶ ዝዕንቅፎም የልቦን ተጻሒፉ እዩ። ናይ እግዚኣብሔር ሰላም ኣብ ልዕሌኹም ይኹን። ናይ እግዚኣብሔር ሰላም ኣብ ልዕሌኹም ይኹን። ጸቕጢ ካብ ልዕሊ ኣእምሮኹም ዝተበላሸወ ይኹን። ጸቕጢ ካብ ልዕሊ ኣእምሮኹም ዝወደቐ ይኹን። ብጎይታ ብኢየሱስ ስም ናይ እግዚኣብሔር ሰላም ይዛረብ ኣለኹ። ናይ እግዚኣብሔር ሰላም ይዛረብ ኣለኹ። ናይ እግዚኣብሔር ሰላም ይዛረብ ኣለኹ። ስም የሱስ ይጽውዕ ኣለኹ። እቲ ክቡር ስም የሱስ፣ እቲ ቅዱስ ስም፣ እቲ ዘለዓለማዊ ስም የሱስ ክርስቶስ ብጎይታ ብኢየሱስ ስም፣ ኣብ ልዕሊ ኩሉ ምልኪ ዘለዎ ስም የሱስ። ሃሌሉያ፣ ሃሌሉያ። እንደገና ኣእዳውኩም ኣልዕሉ። ሃሌሉያ። ኢየሱስ ጎይታ እዩ። ሃሌሉያ፣ ሃሌሉያ፣ ሃሌሉያ። ኣባዬ፣ ንቓልካ ተኽብሮ ኢኻ፣ የመስግነካ ኣለኹ። ቃልካ ብስልጣን ስለ ዝንገር የመስግነካ ኣለኹ። እናሰምዕዎ ከለዉ እግዚኣብሔር ቁጻር ስለ ዝፍታሕ የመስግነካ ኣለኹ። ጥበብ ስለ ዝበዝሕ የመስግነካ። ቅድሚ ሕጂ እምቢ ዝበለና በዚ ሕጂ ዝወሃበና ቃል ግን እግዚኣብሔር ተኣምራት ክኸውን ስለ ዝኾነ የመስግነካ ኣለኹ። ኣብ ናይ ዘለኣለም እግዚኣብሔር ዕላማኻ ምእታው ስለ ዝኾነልና የመስግነካ ኣለኹ። ኩሉ ዓይነት ናይ ጸልማት ምኽሪ ብስም የሱስ ክርስቶስ ዝተበላሸወ ይኹን። ሓይሊ ጸልማት ዝተበላሸወ ይኹን። ሰይጣንን ኣጋንንትን ብስም የሱስ ክርስቶስ ኣብዚ ከባቢ እዚ ዝገብርዎ ውዲት ዝተበላሸወ ይኹን። ኣብ መንፈስ ሰብ ዝሓደረ ክፉእ ሓሳብ ብጎይታ ብየሱስ ክርስቶስ ስም ዝወደቐ ይኹን። ከመይሲ ምስ ፍልጠት ኣምላኽ ዝጻረር ልዕል ዝበለ ሓሳብ ንምእዛዝ ክርስቶስ ንማርኸሉ ኢና ተጻሒፉ እዩ። ኩሉ ኣእምሮ ንምእዛዝ ክርስቶስ ዝተማረኸ ይኹን። ነዚ ጉባኤ እዚ ጎይታ እግዚኣብሔር ኣሕሊፈ ሂበካ ኣለኹ። ክብርኻ እግዚኣብሔር ዘፈራት ልብሲ ክዳንካ ኣብዚ ቦታ እዚ ይመላለስ። የዒንቲ እቶም ዝርእዩ እግዚኣብሔር ክትኩሕለን ይጽሊ ኣለኹ። ወእግዚኣብሔር ኣምላኽ ንህይወት ዘለዎም ኣጠማምታ ኣመለኻኽታ ሎማዓንቲ እግዚኣብሔር ከተብርሆ ይጽሊ ኣለኹ። ብኢየሱስ ክርስቶስ ስም ከተብርሆ ይጽሊ ኣለኹ። ብኢየሱስ ክርስቶስ ስም ከተብርሆ ይጽሊ ኣለኹ። ኩሉ ክብሪ ንህበካ ብኢየሱስ ክርስቶስ ሕያው ስም፣ ኣሜን። እግዚኣብሔር ይመስገን። ናይ ሎማዓንቲ ትምህርትና ኣብ እግሪ ኢየሱስ ዝብል ካብ ወንጌል ሉቃስ ምዕራፍ 10 ካብ 38 ክሳዕ 42 ዘሎ እዩ። እታ መበገሲ ጥቕሰይ ከዓ ፍቕዲ 42 ዘላ እያ ክትከውን ማለት እዩ። ክንደይኖት መጽሓፍ ቅዱስ ሒዝኩም መጺኹም ኣለኹም? እግዚኣብሔር ይባርኽኩም። ምኽንያቱ ቤተ ኣምላኽ ክንመጽእ ከለና መጽሓፍ ቅዱስ ይመስለኒ ብዙሕ ብዙሕ ነገር ኣበላሽና ስለ ዘለና ኣብዚኣ እንተዘይኣመንና ጽቡቕ እዩ። ሕራይ መጽሓፍ ቅዱስ ዝሓዝኩም እምበኣር ምሳይ ሓቢርኩም ዓው ኢልኩም ከተንብቡ ኢኹም። ሞባይል ዝሓዝኩ እዩ ኣይበልኩን። መጽሓፍ ቅዱስ ዝሓዝኩም ካብ 38 ጀሚርኩም ብሓንሳብ ምሳይ ተንብቡ ኢኹም። ልማድ ይኹነና ኣሕዋተይ፣ ናብ ቤት እግዚኣብሔር ክንመጽእ ከለና መጽሓፍ ቅዱስ ኣብ ኢድና ሒዝ እዚኣ ሸኸሚ ትኾነና እያ መቸም፣ ኣይኮነን? እግዚኣብሔር ይመስገን። እቲ መልእኽቲ ቅድሚ ምእታወይ ሓደ ኣዝዩ ዓብዪ ኣገዳሲ ነገር ክዛረብ ይደሊ። ብፍላይ ወንጌላት ከነጽንዕ እንከሎና ብዙሕ ዛንታታት ዝመስል ኣሎ። ከምዚ ሓንሳብ ጥራይ ኣብ ከም ከም ህሞት ጥራይ ሕልፍ ኢሉ ዝኸደ ዝመስል ነንብቦ ኢና። ስለዚ ንዕኡ ኣዕሙቕ ኣቢልና ክንኣቱ ከለና ከም ሓደ ናይ ሓንቲ መዓልቲ ወይ ናይ ቁሩብ ደቓይቕ ፍጻሜ ንሓስቦ እሞ ክሳብ ክንድዚ ዶ ክምጠጥ ይግብኦ እዩ፣ ክሳብ ክንድዚ ተለጢጡ ዶ ንትምህርቲ ክቐርብ ይግብኦ እዩ ኢልና ከይንሓስብ ምእንቲ ኣብ ኣእምሮኹም ሓደ ዓቢ ብርሃን ከቐምጥ ይደሊ። ጎይታ የሱስ ክርስቶስ ናይ መለኮት ኣምላኽ፣ ናይ ክብሪ ኣምላኽ ስለ ዝኾነ፣ ነቲ ሓንሳብ ዝኸውን ፍጻሜ ናይ ዘለኣለም ሓሳብ ሒዙ ክመጽእ እዩ ዝደልዮ። ኣብነት ትዝክሩ እንተኾይንኩም፣ ሓደ ግዜ ሓደ የዒንቱ ዝፈወሶ ሰብኣይ ደጊሙ ይጽሊ ማለት እዩ። ማለት ኣዒንተይሲ ጽቡቕ ይርኢ ኣለኹን። እቲ ዝገርመኩም እንታይ ኢሉ? ሰባት ከም ዝንቀሳቐሱ ኣእዋም ኮይኖም ይመላለሱ ይርኢ ኣለኹ ኢሉ። ምናልባት ሰባት ከም ዝነገርዎ ድዩ ቅድሚ ሕጂ ይርኢ ድዩ ነይሩ ይገርመኒ እዩ። ከመይ ገይሩ እዩ ኣእዋም ምዃኖም ኣስተብሂሉ? ሽዑ ከም ብሓድሽ ኣዒንተይ ተንክ ምስ በሎ ተንከፎ እሞ እንደገና ሽዑ ሕጂ ሰባት እርኢ ኣለኹ ኢሉ ይብል። እቲ ዝገርም ግን ናይ ሓንሳብ ፍጻሜ ወይ ናይ ሓደ ሰብ ህይወት ዘይኮነ ነቲ ኣብ ከባቢኡ ዘለዉ ህይወት ደቀ መዛሙርቲ ዝገልጽ ነይሩ። ካልኣይ ምትንካፍ ዘድልዮ ህይወት ከም ዘሎ እዩ ዝዛረቦም ነይሩ። ስለዚ ሎማዓንቲ ነቲ ክንመሃሮ ሒዘዮ መጽየ ዘለኹ መልእኽቲ ክንሓስብ ከለና ነቲ እግዚኣብሔር ኣብዚ ዘመን እዚ በዚ ታሪኽ እዚ ገይሩ ንኹነታትና ዝፍትሸሉ መንፈሳዊ ብርሃን ከነስተብህል ስለ ዝደለኹ እየ። ወንጌል ሉቃስ ምዕራፍ 10 ካብ 38። ክኸዱ ዓው ኢልና ከነንብቦ እንተኽኢልና ጽቡቕ እዩ። መጽሓፍ ቅዱስ ዝሓዝኩም ጥራይ ዝፍቀደኩም። ክኸዱ ከለዉ ድማ ኮነ፣ ንሱ ናብ ሓንቲ ዓዲ ኣተወ። ማርታ ዝስማ ሓንቲ ሰበይቲ ኸኣ ኣብ ቤታ ተቐበለቶ። ማርያም እትበሃል ሓብቲ ድማ ነበረታ። ንሳ ኸኣ ዘረብኡ ክትሰምዕ ኣብ ጥቓ እግሪ የሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸኣ፣ "ጎይታይ፣ ሓብተይ ሓዲጋትኒ፣ በይነይ ከገልግል ዶ ግዲ የብልካን ኢኻ? እምበኣርከ ክትድግፈኒ ንገራ" በለቶ። የሱስ ድማ፣ "ማርታ፣ ማርታ፣ ብብዙሕ ነገር ትጭነቕን ትጉሂን ኣሎኺ። እቲ ዘድሊ ግና ሓደ ጥራይ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ" ኢሉ መለሰላ ይብል። ምናልባት ካብቲ ዘገልግለሉ ሚኒስትሪ ጀሚሩ ናብ ሓደ ወይ ክልተ ካልኦት ቤተ ክርስቲያናት እዚ ዓመት እዚ ካብ ዝጅምር ነዚ መልእኽቲ እዚ ጥራይ ክዛረብ እግዚኣብሔር ንልበይ ይድርኾ። ሎማዓንቲ ምሳኻትኩም ኮይነ ክካፈሎ ክደሊ ከለኹ ናይ ዘመንና መንፈሳዊ ኩነታት ኣብዚ መልእኽቲ እዚ ብብዙሕ ተጻሒፉ ስለ ዘሎ ጥንቅቕ ኢልኩም ክትሰምዑኒ ክደሊ እየ። እንታይ ኢሉ? እቲ ዘድሊ እስከ ንበል። ስለዚ ሎማዓንቲ ሓደ መሰረታዊ ዝኾነ ዘድሊ ነገር እግዚኣብሔር ክዛረበና ደልዩ ዘሎ። እቲ ዘድሊ። ሓደ ግዜ ነዚ መልእኽቲ ከጽንዕ ከለኹ ጎይታ ከምዚ ገይሩ ኣረዲኡኒ። ንእሽተይ ክሊፕ ርኢ ነይረ። ሓደ ናይ ሚድያ ሰብ እዩ። ብዙሕ ሌንስስ ኣብ ቅድሚኡ ኣቐሚጡ። እዞም ኩሎም ሌንሳት እዚኣቶም ብሓንቲ ዲቫይስ ወይ ብሓንቲ ቴክኖሎጂ ተሳዒሮም እዮም ኢሉ ኣጸጋዕ ኣቢሉ ነታ ዲቫይስ የቐምጣ ማለት እዩ። መብዝሕትኹም ናይ ቪድዮ ፕሮዳክሽን ትፈልጡ ሰባት ንሓንቲ ሌንስ ዘለዎ ዋጋ እሞ ብዙሓት ክኾና ከለዋ ዳርጋ ብዙሕ ሃብቲ ከም ማለት እዩ። ሓንቲ መኪና ወይ ገለ ከም ዝገዛእኻ እዩ ዝኸውን፣ ምናልባት ልዕሊ እዩ እውን። እዛ ዲቫይስ እዚኣ ግን ነዚ ኩሉ ትትኮ እያ ከም ዝበለ። እቲ ዘድሊ ነዚ ገዲፍካ ነዚ መሰረታዊ ነገር ከም ምሓዝ እዩ ዝብል ዓይነት መልእኽቲ እዩ ዘለዎ። ብዙሕ ክንገብሮም ንደሊ ነገራትና ብሓደ ዝተጠቕለለ ሓሳባት ክንሕዞ ንኽእል ኢና እዩ ዘሎ። ካብቶም ኣዝዮም ዘገድሱ ውሑዳት ነገራት ጥቕልል ብዝበለ ሓደ ነገር፣ እቲ ዘድሊ እሱ እዩ ይብል። ሓደ ነገር። ጎይታ የሱስ ክርስቶስ ካብ ዝተቐበልኩምሉ መዓልቲ፣ ብፍላይ ከኣ ኣብ ቤት እግዚኣብሔር ካብ ዝመጽኹም መዓልቲ ኣብ ህይወትኩም ዝመጹ ተጋድሎታት፣ ኣብ ህይወትኩም ዝመጸ ምስንኻላት፣ እቲ እግዚኣብሔር ኣብ ህይወትኩም ዝተዛረቦ ተስፋን እቲ ዝኸውን ዘሎ ኩነታትን በበይኑ ዝኾነኩም ሰባት፣ እዚ ብፍላይ ንኣኻትኩም ዝምልከት መልእኽቲ እዩ። ምኽንያቱ ዘወርወር ክንብል ከለና ኣብዛ መልእኽቲ ሓንቲ ማርታ ትበሃል ገዛኢት ሰብ ንረክብ ኢና። ብዙሕ ዕረፍቲ ዘይብላ ሰብ። ብስእላዊ መግለጺ እዚ ከም የሱስ ክርስቶስን ከም ማርያምን ኮፍ ዝበሉ ኣብዚ ቀሚጥና፣ ማርታ ግና ብድሕሪተይ ብዙሕ ኮለል ከም እትብል ዘላ ጌርኩም ክትርእይዎ ትኽእሉ ኢኹም። ብዙሕ እተዕርፍ ዓይነት ነገር የብላን። ናብዝን ናብዝን እያ ትብል። ነዚ ትሕዞ፣ ነቲ ትጅምሮ፣ ነዚ ትንክፎ፣ ነቲ ተልዕሎ፣ ነቲ ተንብሮ፣ ግን ብዙሕ ዕረፍቲ ዘይብላ ሰብ እያ። ርግጽ እዩ፣ ጎይታ የሱስ ክርስቶስ ናይ ህይወት ሰባት ነቐፋ ክህብ ከሎ ነቲ ሰባት ዝገብርዎ ዘለዉ ልቢ ስለ ዝፈልጦ ንማርታ ይነቕፋ ኣይኮነን ዘሎ። ማርታ ናይ ብዙሕ ዝኣገልግሎቱ ናይ ብዙሕ ዕዮታትን ጉያ ጉያን ምልክት ክትከውን ስለ እትኽእል ማርታ ዘየንቅፋ ጽቡቕ ነገር ኣለዋ እዩ። ዝተረዳ እያ ትገብር። ኣብ ሓደ ነገር ጥራይ እያ ክትወድቕ ከላ ንርኢ። ንሱ ድማ ነቲ ትገብሮ ዘላ ጥራይ ጽቡቕ ጌራ ብምሕሳባ ናይ ካልኦት ጉዳይ ግን ኣትሒታ ክትርኢ ስለ ዝጀመረት እዩ። ንሱ እዩ ኸዓ ኣብቲ መልእኽቲ እንረኽቦ። ጎይታ የሱስ ክርስቶስ ግን ከም መድሓኒኦም እተቐበልዎ ኩሎም ቅዱሳን ንጎይታ የፍቅርዎ እዮም። ስለዚ እዚኣ ሎማዓንቲ ኣብ ህይወትኩም ዓባይ መልእኽቲ ክትከውን ይሓድገልኩም። መድሓኒኹም ጌርኩም ዝተቐበልኩሞ ጎይታ ፍቕርኹም ይደሊ እዩ። ይናፍቐና እዩ እግዚኣብሔር ኣቱም ኣሕዋተይ። ኣዝዩ መፍቀሪ ሰብ እኮ እዩ። ምስ ሰብ ክኸውን ይደሊ ጎይታ። ብብዙሕ ነገር ከም እነቕንኦ ይትረስዑ ኢኹም እግዚኣብሔር። ቤተ ክርስቲያን ከምዚ ዘመን እዚ ጌራ ዘቕንኣቶ ግዜ የለን ይብል። ኣንቶ ክንዝምር ከለና ብዛዕባ እቶም ካልኦት ጣኦታት ኣማልኽቲ ንዛረብ ነርና። ከምቶም ቅድሚ ሕጂ ዝነበሩ ዓይነት ናይ ጥንቲ ህዝብና ኣህዛብን ኣብ ቅድሜና እነቐምጦም ጣኦታት የብልናን። ኣብ ውሽጢ ልብና እዮም ዘለዉ። ሎሚ ብዙሕ ዝገዝኡና ዝሕዙና ጣኦታት ኣብዚ እዮም ዘለዉ። እግዚኣብሔር የፍቅረና እዩ። ድምፅና ክሰምዕ ይደሊ እዩ። እቲ ኣብ ውሻጦ ኮይኑ እግዚኣብሔር ብዛዕባና ዝሓዝኖ ሓዘን እንድሕር ርኢኹሞ ቀና ኣምላኽ እዩ። ናቱ ክንከውን ይደልየና። ክልተ ሳዕ እኮ እዩ ናቱ ገይሩና። ሓንሳብ ብምስሉ ፈጢርና ኮብሊልና ጠፊእናዮ፣ እንደገና ከዓኒ ብወዱ ብየሱስ ክርስቶስ ገይሩ ረኺቡና እዩ። እግዚኣብሔር የፍቅረና እዩ። ንሕና ኸዓ ፍቕርና ክንገልጸሉ ኣምላኽ ይደሊ። ፍቕርና ክንገልጸሉ ይደሊ። ከይመስለኩም ኣብ ሰንበት ኩሉ ግዜ ኣተንድ ስለ ዝገበርኩም ሕጉስ መንፈሳዊ ህይወት ክህልወኩም ኣይክእልን። ወይ ከምቲ ዝሓለፈ ሰሙን ዝገበርናዮ ኣብ ዓመት ሓንቲ መዓልቲ ሓንቲ ብዙሕ ናይ ባዕልና ብፍላይ ኣብዚ ዘመን እዚ ከም ኣምልኾ ጣኦት ኮይናትና ዘላ ሓድሽ ዓመት እትበሃል መዓልቲ እንገብሮ ጫውጫው ናይቲ ናይ ዓመት ሙሉእ ግዝኣት ክሕዞ ኣይክእልን እዩ። ድሮ ሰሙን ኮይኑ ኣሎ። እቲ ዝሓለፈ ዝነበርና ኮሚትመንት እናዳኸምናዮ እናጠፍኣና ይመጽእ። ካልእ ሓድሽ ዓመት ይመጽእ፣ ለውጢ የለን። ርግጽ እግዚኣብሔር ካላንደር ክቕይር ከሎ፣ ዘመናት ዓመታት ክቕየሩ ከለዉ ንእግዚኣብሔር ከነመስግኖ ይግባኣና እዩ። ክንዩ ዝሓለፈ እንገብሮም ኮሚትመንት ግን ንህይወት ዝቕጽሉ ምእንቲ ክኾኑ ናይ ሎማዓንቲ መልእኽተይ ኣብ እግሪ የሱስ ንጽናሕ። ቦታና እንድሕር ቀይርና መንፈሳዊ ጥዕናና ዝተሰናኸለ እዩ ዝኸውን። ኣብ እግሪ የሱስ። ኣሜን። ምኽንያቱ ዘፍቅርዎ ህይወቶም ስለ ዝህብዎ ግዜኦም ምሃብ ከዓ ዝቐለለ ነገር እዩ። ብዙሕ ግዜ ኣብ ከባቢ ቤተ ክርስቲያን እትንገር ዘረባ ኣላ እያ። እንሳ ድማ ምሉእ ግዜ ሂቡ ድዩ እንብሎ ሰብ ኣሎ እዩ። ምሉእ ግዜ ዝሃቡ ሰባት ከም ሓደ ዓብዪ መለክዒ ኢና ንወስዶ። ግን ግዜኦም ዝሃቡ ህይወቶም ዘይሃቡ ግን ይበዝሑ እዮም። ህይወቱ ዝሃበ ሰብ ግን ግዜኡ ክህብ ዝቐለለ ስለ ዝኸውን። ስለዚ ኣብ ዛንታ ክንሪኦ ከለና እዘን ክልተ ኣሓት ሓወን ድማ ኣልኣዛር ኣብ ዮሃንስ ምዕራፍ 11 እንደገና ኣብ ዮሃንስ ምዕራፍ 12 ዛንትኦም ብሰፊሑ ተጻሒፉ ኣሎ እዩ። ንምናልባት መን እዮም እዞም ስድራ ቤት ንዝብል ኣቦኦም ስምዖን እቲ ለምጻም ተባሂሉ ኣብ ማቴዎስ 26:6 ተጻሒፉ ዘሎ እዩ። እቲ ዝነብሩሉ ከባቢ ቢታንያ ዝበሃል እዩ። ቢታንያ ካብ የሩሳሌም 3 ኪሎ ሜተር ወይ 2 ማይል ርሕቕ ኢላ እትርከብ ዓዲ እያ። ስለዚ ጎይታ የሱስ ክርስቶስ ኩሉ ግዜ ናብዞም ቤት እዚኣቶም እናመጸ ይዓርፍ፣ ምሳታቶም ሕብረት ይገብር፣ የፍቅሮም ነበረ እዩ ዝብል ጽሑፍ። ደስ ዝብል እዩ። ማርታ ንጎይታ የሱስ ክርስቶስ ክመጽእ ከሎ እቲ ኩሉ ናይ ክሽነ ስራሕ ስለ ዝሓዛ ናብዝን ናብዝን ክትብል ከላ፣ ማርያም ግን ነቲ ክትገብሮ ዝግብኣ ገይራ ምስ ወደአት ኣብ መዓልቲ ፍጻሜ ኣይኮነን። እዚ ኣብ ቤተ ክርስቲያን ናይ ዘለኣለም ፍጻሜ እዩ። ብዙሓት ማርታታት ይቕጽላ ኣለዋ፣ ብዙሓት ማርያማት ድማ ይቕጽላ ኣለዋ እየን። ስለዚ ማርታ ኣብ መወዳእታ ንማርያም ካብቲ ዘላቶ ተሲኣ ክትሕግዛ እያ ንጎይታ ትሓቶ። እቲ ዝገርም እንታይ እዩ? ግዲ ዶ የብላን ጥራይ ዘይኮነስ እስኻ እውን ግዲ ዶ የብልካን እዩ ንዓይ እያ ትብል። ኣብ ብዙሕ ጸሎታትና ዝሎ እዩ። እግዚኣብሔር ናይ መለኮት ናይ ዘለኣለም ኣምላኽ ምዃኑ ንርስዕ እሞ ነቲ ዘለናዮ ኩነታት ከነቕርብ ከለና ሓደ ልዑላዊ ኣምላኽ ከም እነምልኽ ንርስዕ ኢና። ማርያም ግን ኣብ ትሕቲ እግሪ ጎይታ የሱስ ክርስቶስ ኮፍ ኢላ ጽን ትብሎ ነበረት ይብለና። ኣሜን። ምኽንያቱ ጎይታ ኸዓ ንማርታ ርግእ ኢሉ እዩ መልሲ ዝህባ። እንታይ ኢልዋ? ብዛዕባ ኣድለይቲ ዘይኮኑ ብዙሕ ነገራት ትጭነቕ ከም ዘላ፣ ማርያም ከኣ ነቲ ቃል ክትሰምዕ ከም ዝሓረየት፣ እዚ ምግባር ከኣ ግዜኡ ከም ዝኾነ፣ ኣብ ልቢ ኣምላኽ ዘሎ ድሌት ንምምላእ ማርያም ሕጂ ምስቲ ናይ ኣምላኽ ሓሳባት ተወሃሂዳ ከም ዘላ ጎይታ የሱስ ክርስቶስ ይዛረብ። እዚ ማለት እንታይ እዩ? ምስማዓ ገዲፋ ንማርታ ክትሕግዛ ከምኡ ከፍቅድ ከሎ ኣይንሪኦን ኢና። ምኽንያቱ ማርያም ነቶም ንኣምላኽ ከምልኹ ህይወቶም ናይ ዝሃቡ ምልክት ስለ ዝኾነት፣ ኣምልኾ ኸኣ ኣብ ህይወት ዘየቋርጽ ስራሕ እዩ። ትዝክሮ ኢኹም፣ ዮናስ ሓደ ግዜ እንታይ እዩ ስራሕኻ ምስ በልዎ፣ ኣነ ነቲ ሰማይን ምድርን ዝገበረ ኣምላኽ ወርሺፐር፣ የምልኾ እየ እዩ ዝብል፣ ኣምላኽ እየ እዩ ዝብሎ። ናይ ትግርኛ ኣገልጋሊ ኢልዎ ኣሎ፣ የገልግሎ እየ ማለቱ ግን ኣምላኽ እየ፣ ስርሐይ ምምላኽ እዩ ዝብል። ስራሕና እንታይ እዩ ኣሕዋተይ? ምምላኽ እዩ። ናብ ምድሪ ዝመጸናሉ ቀዳማይ ዕላማ ስራሕ ኣይኮነን። ስራሕ ምድሪ ክንሰርሕ ንመንገድና ኢና ንሰርሕ ዘለና። ከነምልኾ ኢና መጺና። እግዚኣብሔር ንኽብሩ ዝቐንእ ኣምላኽ እዩ ክንብል ከለና፣ ጣዖታተይ ኣልዒለ ንዓኻ ንበይንኻ የምልኸካ ኣለኹ ክንብሎ ከለና፣ እግዚኣብሔር ከነምልኾ እዩ ዝደልየና። ይናፍቐና እዩ። ስለዚ ኸኣ ነታ ኣብ መሃልየ መሃልይ ዘላ ሰበይቲ፣ ኣታ ኣብ ቃቑራ ዘለኺ ፍትውተይ ኢልዋ፣ ካብቲ ዘለኽዮ ቃቑራ ውጽእ እሞ ድምጽኺ ኣስምዕኒ ኢልዋ። እግዚኣብሔር ንገሌና ይስእነና እዩ ኣሕዋተይ። ሓደ ግዜ ኣብ ዝነበርኩዎ ከተማ ብዙሕ ግዜ ኣብታ ዝቕመጠላ ቢልዲንግ ኣብታ ደገ ክበጽሕ ከለኹ ብዙሕ ድምፂ ኣምላኽ፣ እቲ ዝለመድክዎ ድምፂ ኣምላኽ ይሰምዕ። ኣይተረድኣንን። ጥራይ ኣብኡ እግዚኣብሔር ዝዛረበ፣ እግዚኣብሔር ኣብ ኩሉ ስፍራ ክዛረበና እናኸኣለ ከሎ ግን ንዓና ንዕኡ ዘራኽብ ኩነታት ክመጽእ ከሎ ኣብኡ እዩ ዝዛረበና። ሓደ መዓልቲ ግና ጎይታ ከምዚ ኢሉኒ፣ ሕጂ ካብ ስራሕ ኢኻ ትመጽእ ዘለኻ፣ ካብ ኩነታትካ ኢኻ ትመጽእ ዘለኻ፣ ናብ ቤት ምስ ኣተኻ ኸኣ ኣብቲ ቤት ዘሎ ኢኻ፣ ምስኡ ኢኻ ትወሃድ፣ እታ እንኮ ዝረኽበካ ቦታ ኣብዚኣ እያ ኢሉኒ። ስለዚ ጎይታ ሓንሳእ ሓንሳእ ጽናሕ እሞ ኣብዚ ኢሉ ዝዛረበና ስፍራ ይደሊ እዩ። ጽምዋ ይደሊ እግዚኣብሔር፣ ኣብ ትሕቲ እግሩ ምዃን ይደሊ እዩ። ናይ ዘመን እዚ ናይ ክርስትና ህይወት ድኹም ዝገብሮ ኸኣ ብዙሕ ግዜ ኣብ እግሪ ጎይታ ዘይምዃንና እዩ። እዚ ዓመት እዚ ምሳይ ሓቢርኩም ኣሚንኩም በርቲዕኩም ተዳሊኹም ልብኹም ክትህብሉ ዝግብኣኩም ስፍራ እንተሎ እግሪ ጎይታ የሱስ እዩ። ኣሜን። ኣብኡ ኢና ንህነጽ፣ ኣብኡ ኢና ንብርትዕ፣ ኣብኡ ኢና ንሕይል። ስለዚ ማርታ ናይ ብዙሕ ናይ ኣገልግሎት ምሳሌ ክትከውን ከላ፣ ማርያም ግና ናይ ኣምለኽቲ ምሳሌ ኮይና ንረኽባ። ካብ ክልቲኤን ቅኑዕ ዝገበረት መን እያ እንተኢልኩምኒ፣ ክልቲኣተን ቅኑዕ እየን ዝገብራ ዘለዋ። ነገር ግን ነፍሲ ወከፍ ኣማኒ ኣምልኽኡ ኣብ ቅድሚ ጎይታ ከቕርብ ከሎ ክሰምዕ እሞ ክጽሊ ህድእ ዝበለ ግዜ ክህልዎ ስለ ዘድሊ፣ ማርያም እቲ ዝበለጸ ምርጫ፣ እቲ ጉድ ፖርሽን፣ ዝበለጸ ምርጫ ከም ዝወሰደት መጽሓፍ ቅዱስ ተዛሪቡ ኣሎ። ጽቡቕ ግደ ሓርያ ኣላ ይብላ። ምኽንያቱ ድሕሪኡ ኢና ወጺና ከነገልግል ንኽእል። ተስፋ ብምቑራጽ የገልግሉ እዮም። ብዙሓት ኣብዚ ዘመን ዘለዉ መራሕቲ ካባይ ጀሚርኩም ብብዙሕ ነገር ዝተታሕዙ ስለ ዝኾኑ ኣብ እግሪ ጎይታ ስለ ዘይጸንሑ ውድቀትን ድኻምን ሒዞምልና እዮም ዝመጹ። ምኽንያቱ ጉዳያት ይሕዘና እዩ። ትፈልጡ ዲኹም ኣብ ኣምላኽ ግዜ እንወስደሉ ዘይብልና ምዃንና እግዚኣብሔር ንሕልፍኝና ይፈልጦ። ሓደ ግዜ ቅድሚ ነዊሕ ዓመታት ሓደ ጸሓፊ ከምዚ ኢሉ፣ ሓደ ኣገልጋሊ ኣብታ ዝቕመጠላ ቪላ ሓንቲ ክፍሊ ኣላቶ ኢሉ፣ ምሉእ መዓልቲ ኣብኣ ተዓጽዩ ይውዕል፣ ምሸት ከኣ ቤተ ክርስቲያን ከይዱ ይሰብኽ። እቶም ቤተሰቡ ይፈልጡ እዮም። ኣብታ ኦፊስ እቲኣ እንድሕር ኣትዩ ማንም ሰብ ምስኡ ክዛረብ ኣይክእልን እዩ፣ ነታ ማዕጾ ክኹሕኩሕ ኣይክእልን እዩ። ሓደ መዓልቲ ግን ጓሉ ነቦኣ ኣዝያ ስለ ዝናፈቐቶ ቅልቅል ኢላ በታ ማዕጾ ጠሚታቶ ማለት እዩ። ብቁጥዐ ገጹ እስር ኣቢሉ እንታይ ኮንኪ ኢልዋ። ሓንቲ ነገር ጥራይ ኢላቶ፣ just to be with you፣ ወላ ሓንቲ ካብ ኣይደለኹ፣ ምሳኻ ክኸውን ጥራይ እየ ደልየ ዘለኹ ኢላቶ። እተው ኢልዋ ኮፍ ኣቢሉ ኣብ ብርኩ ምስ ኮፍ ምስ ኣበላ ግን ለካ ሽዑ መዓልቲ ንስብከት ዝኸውን ኣርእስቲ ጠፊእዎ ነይሩ። ይጭነቕ ነይሩ እንታይ ከም ዝሰብኽ። ሽዑ ጽሒፉ just to be with you። ምሸት መጺኡ ናብ ቤተ ክርስቲያን ህይወቱ ተዛሪቡ፣ ድኻሙ ተዛሪቡ፣ ዝነበሮ ኩሉ በዛ ቃል እዚኣ ከም እተለወጠ ተዛሪቡ። ኣምላኽ ምስኡ ክንከውን እዩ ዝደልየና። ኩሉ ብድሕሪ እዩ ኣሕዋተይ። ትፈልጡ ኢኹም፣ ኣገልግሎትና ንእግዚኣብሔር የቕንኦ እዩ። ማርቲን ሉተር ኣብቲ ናይ መጀመርታ ናይ ኣገልግሎት ግዜኡ ዕዉት ግዜ ክህልዎ ምስ ረኣየ እሞ ስፍሓት ኣገልግሎቱ ምስ ሓዞ፣ ሓደ መዓልቲ ናብ እግዚኣብሔር መጺኡ፣ "ዕወት ኣለኹ ጎይታ፣ ትረድኣኒ ኣለኻ፣ ጸጋ በዝሓለይ ኣለኹ፣ ሰፍሕ ኣለኹ" ኢሉ። እግዚኣብሔር ግና ከምዚ ኢልዎ፣ "ወደየ፣ እተን ናይ መጀመርታ መዓልትታትካ እየ ዝደልየን ዘለኹ። ሕጂ ብኣገልግሎትካ ትቕንኣኒ ኢኻ ዘለኻ" ኢልዎ። "በቲ ትገብሮ ዘለኻ ኩሉ እቐንእ ኣለኹ። እቲ ምሳይ ከሎኻ ይሕሸኒ" ይብሎ። ኣምላኽ ምስኡ ክንከውን ስለ ዝደልየና ኸኣ እንታይ ኢሉ? ምስኡ ምእንቲ ክኾኑን ክሰብኩን ክልእኮምን 12 ገበሮም እዩ ዝብል። ጎይታ ምስኡ ክንከውን እዩ ዝደልየና። ኣሜን። እዚ ክብለኩም ከለኹ ምናልባት ሓደ ዘነቓቕሓኩም ዋጭ ዋጭ ዘብለኩም ነገር ከይከውን ይኽእል እዩ፣ ግን መልእኽቲ ናይ ኣብ እግሪ የሱስ ምዃን ከኣ እሱ ስለ ዝኾነ እዩ። ህድእ ዝበለ፣ ስኽን ዝበለ፣ ጽቡቕ ህዱእ መንፈስ ዘለዎም ሰባት ኣብ እግሪ የሱስ ኢኻ እትረኽቦም። እንድሕር ኣብ ውሽጥኹም ገርጨውጨው ዝብል ነገር ረኺብኩም፣ ናይ ማርታ ህይወት ኢኹም ዝገብረካ። ብዙሕ ግዜ ጉዳያትካ ኣይኮንካን ትርኢ፣ ጉዳይ ካልኦት ሰባት ኢኻ ትርኢ። ኣብ ነቐፋ ኢኻ ትውዕል። ብእውነት ብስም የሱስ ክርስቶስ እዚ መንፈስ እዚ ካብ ልዕሌና ዝተወቕዐ ይኹን። ብዙሕ ግዜ በቃ ናይ ካልኦት ነገር ይዓጠና። ምሉእ መዓልቲ ብዛዕባኦም ክንዛረብ ንውዕል፣ ማርታ ንኸውን ማለት እዩ። ማርያም ግና ካብኣ ዘይውሰድ ግደ ሓርያ ኣላ፣ ኣብ ትሕቲ እግሪ የሱስ እያ መሪጻ። ብዛዕባ ፍቕሪ ኣምላኽ ክዛረብ ከሎ ነዛ ቤተሰብ እዚኣ ኣብ ዮሃንስ ምዕራፍ 11 ፍቕዲ 5 ንማርታን ንሓብታን ንኣልኣዛርን የፍቅሮም ነበረ እዩ ዝብል። ሎማዓንቲ ነዚ ጉባኤ እዚ ሓደ እኳ ካብዛ ፍቕሪ ኣምላኽ እዚኣ ዝወፀ ከም ዘይብልና፣ ኣምላኽ ብወዱ ብየሱስ ክርስቶስ ገይሩ እዛ ፍቕሪ እዚኣ ኣብ ልብና ከም ዘፍሰሳ ክንዝክር የድልየና። እግዚኣብሔር የፍቅረኩም እዩ። ተራ መልእኽቲ ግን ንልቢ ብዙሓት ሰባት ከጸናንዕ ዝኽእል እዩ። ገለ ሰብ ዝተፈቕረ ዘይመስሎ ክህሉ ይኽእል እዩ። ዝተናዓቐ፣ ሰባት ብዛዕባኡ ግዲ ዘይብሎም ክመስሎ ይኽእል እዩ። ኣምላኽ ግና ብጣዕሚ የፍቅረካ እዩ። ኣዝዩ የፍቅረና እዩ። ዮሃንስ ምዕራፍ 13 ፍቕዲ 1ን 2ን ብዛዕባ እቲ ናይ ፍቕሩ ግዜ ክዛረብ ከሎ፣ ነቶም ናቱ ኣብዛ ዓለም እዚኣ ዘለዉ ክሳዕ መወዳእታ ኣፍቀሮም እዩ ዝብል። እንደገና ራእይ ዮሃንስ ምዕራፍ 1 ፍቕዲ 5 ኸዓ ነቲ ዘፍቅረና ዘሎ እዩ ዝብል። እዛ ፍቕሪ እዚኣ ዘለኣለማዊት እያ። ኣሜን። ኣምላኽ የፍቅረና እዩ። ፍቕሩ ኸዓ ኣርእየኒ ምስ ተባህለ፣ ዲስ ማች፣ ክሳዕ ክንድዚ ንዓለም ኣፍቀራ ኢሉ ዮሃንስ ምዕራፍ 3 ነጊሩና ኣሎ። ፍቕዲ 16፣ እቲ ጎልደን ቨርዝ ኢልና ንጽውዖ። ክሳዕ ክንድዚ እዩ ንዓለም ኣፍቂርዋ፣ ህይወቱ ብምሃብ፣ መንጎ ሰማይን መንጎ ምድርን ጠልጠል ኢሉ ብምዓል የሱስ ፍቕሩ ገሊጹልና እዩ። ስለዚ እንመልሶ ውሬታ ኣሎ ማለት እዩ። እዚ ህይወት እዚ እዩ ንኣምላኽ ዝወሃብ። ሮሜ ምዕራፍ 1 ክሳብ 11 ዘሎ ብዛዕባ እቲ ብክርስቶስ የሱስ ዝተነገሮም መልእኽቲ ንቤተ ክርስቲያን ክዛረብ ምስ ጸንሐ፣ ምዕራፍ 12 ግና እምበኣርሲ ንስጋኹም ህያው ቅዱስ ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ፣ ህይወትኩም ንኣምላኽ ኣምሳያ ክትህቡ፣ ፍቕርኹም ክትህቡ ጎይታ ይደልየኩም ኣሎ። ብዛዕባ ዝተገበረልና ነገር ክንዛረብ ግዜ ወሲድና ኣለና። ንሕና ንንገብሮ ነገር ምላሽ ክንህብ ኣምላኽ ይደሊ። ኣብ እግሪ የሱስ። ኣሜን። ኣብ እግሪ የሱስ። ምኽንያቱ ኣብ እግሪ የሱስ ዘለዉ ሰባት ሓንቲ ዓባይ ትርድኦም ነጥቢ ኣላ እያ። ጴጥሮስ እዛ መልእኽቲ እዚኣ ተዛሪቡ ኣሎ። ንሱ ይሓልየልኩም እዩ እሞ ንኹሉ ሓልየትኩም ኣብ እግሪ የሱስ ኣውድቕዎ ይብል። ቀዳማይ ጴጥሮስ ምዕራፍ 5 ፍቕዲ 7። ስለዚ ኣምልኾ ኣብ ክርስትያናዊ ህይወት ናይ መንነትና ትርጉም፣ ናይ ተግባርና ማእከል እዩ ማለት እዩ። ማእከል ናይ ተግባርና ንእግዚኣብሔር ምምላኽ ይኹን። ቅዱሳን ኣሕዋተይ፣ ነምልኮ ንእግዚኣብሔር። መልእኽቲ ወንጌል ካብ ምድሓን ርሒቖም ንዘለዉ ንዝጠፍኡ ኣብ ምብጻሕ ስራሕ ዝበዝሓና ኣምባሳደራት ክርስቶስ ኢና። ምሕረት ኣምላኽ ንዘድልዮም፣ ንዝተጎድኡ፣ ንዝተበዝበዙ ህዝብታት ንምርዳእ ምሕረት ዝገብሩ ሳምራውያን ኢና። እዚ ኮይኑ ግን ከምቲ ዝግባእ ንክርስቶስ ብምውካልና ወይ ብፍቕሪ ኣገልግሎትና ንዕኡ ምምሳል ቅድሚ ምጅማሩ ምስኡ ግዜ ከነሕልፍ ካብኡ ክንመሃር የድሊ እዩ። ብዙሕ ምስ ኣምላኽ ምዃን የድልየና ኣሎ። ብዙሕ ምስ ኣምላኽ ምዃን የድልየና ኣሎ። እዚ ሰሙን እዚ ክሳብ ክንደይ ምስ ኣምላኽ ከም ዝነበርኩም ገሊኣቶም እቶም ምስ ኣምላኽ ኢና እንብሎም ልምምዳትና ይዝክር እየ። ኣነ ኣብ ኣስመራ ከለና ኣብ ዝነበርናዮ ቤተ ክርስቲያን ሓደ ብርቱዕ ጸላይ ሰብኣይ ነይሩ። ኩሉ ግዜ ዋላ እቲ ናይ ቤተ ክርስቲያን ጣዋሉ ተኣኻኺቡ ኣሎ፣ ግን ብገለ ኣትዮም ንሶም ክጽልዩ ድምጺ ጸሎቶም ትሰምዕ ኢኻ። እቶም ኣብታ ቤተ ክርስቲያን ዝሪኦም ኣዝዮም መጉረምረሚ ሰብኣይ ግን እዞም ሰብኣይ እዚኦም እዮም። ስለዚ ጸሎት ብልማድ ስለ ዝሓዝዎ ኣብኡ ሓርነት ኣይረኽቡን እዮም። ጸሎትና ጸሎት ከም ዝደሊ ትፈልጡ ኢኹም። ጸሎትና ጸሎት ይደሊ እዩ። ነገር ግን ብመጠን እቲ ምስ ኣምላኽ ግዜ ዝወሰድናዮ ግን ሓርነት ዘለዎም ሰባት ኮይና። ድሓር ድማ እዛ ዓለም እዚኣ ዝተሰብረት ዓለም እያ ኣሕዋተይ። ነፍሲ ወከፍና ኣብዚ ዘለና ክግደሱልና ኢና ሰባት ንደሊ እምበር ክንግደሰሎም ኣይደልን። ኣምላኽ ስኢኑ ዘሎ ሰብ ከኣኒ ምስኡ ኮይኑ መዓይይቲ ዝኾኑ ኣብ ትሕቲ እግሩ ዝጸንሕ እሞ ከይዱ ከኣ ነዛ ዝተሰብረት ዓለም ዝዝንና እዩ። እዚ ጉባኤ እዚ ሎማዓንቲ ብጣዕሚ ካብ ውሽጥኹም ዝኾነ ሓይሊ ክትረኽቡ ዝደልዮ እግዚኣብሔር ኣብ ትሕቲ እግሩ ዝውዕሉ ዝናፍቕዎ ንእግዚኣብሔር ናፍቖቱ ፈሊጦም ከኣ ነዛ ዝተሰብረት ዓለም ከይዶም ዝዝንንዋ ይደሎ። ስቕ ኢሎም ከም ማርታ ዝጎዩ ይኮንኩን ዝብ ዘለኹ። ናይ ኣገልግሎትና ኮባ፣ ናይ ኣገልግሎትና ዓወት ክንዛረብ፣ ብዛዕባ ዝደሓና ነፍሳት ክንዛረብ እሱ ይኮነን። ኣገልግሎትና ሚዛን ዝህልዎ ክሳዕ ክንደይ ኣብ ትሕቲ እግሪ ጎይታ ኢየሱስ ከም ዝጸናሕና እዩ። ከም ዝበልክዎ ኣገልግሎት እውን ጣኦት ስለ ዝኸውን ንእግዚኣብሔር ብኣገልግሎትና እውን ስለ ነቕንኦ ማለት እዩ። ስለዚ ንኣምላኽ ዝተፈለየ ግዜ ክንወስድ ይግባኣና እዩ። እዛ በዓልቲ ቢታንያ ማርያም ኣብ ወንጌላት ኣብ ሰለስተ ግዜ ኣብ እግሪ የሱስ ኢና ንረኽባ። ብፍላይ ኣብዛ ሒዝናያ ዘለና ንቃሉ ክትሰምዕ እያ ኣብ እግሪ የሱስ እትኸውን። ሓዙለይ ኢኹም። ቃሉ ክትሰምዕ ከላ ኣብ እግሪ የሱስ ንረኽባ። ካልኣይ ግዜ ኣብ ዮሃንስ ምዕራፍ 11 ፍቕዲ 32 ሓዘና ክትገልጽ ከላ ኣብ እግሪ የሱስ ንረኽባ። ማርያም ናብታ የሱስ ዘለዋ ስፍራ መጺኣ ምስ ረኣየቶ ኣብ እግሩ ተደፊኣ፣ "ጎይታይ፣ ኣብዚ እንተትነብርሲ ግዲ ሓወይ ኣይምሞተን ነይሩ" በለቶ ይብል። ሳልሳይ ኣብ ዮሃንስ ምዕራፍ 12 ፍቕዲ 3 ድማ ኣምልኾኣ ከተቕርብ ከላ ኸኣ ኣብ ትሕቲ እግሪ ጎይታ የሱስ ንረኽባ። እታ ቅዱይ ቅብኢ ኣፍሲሳ ኣብ እግሪ ጎይታ ዝቐመጠት ማርያም። ኩሉ ግዜ እግሪ የሱስ ኣድራሻኣ ነይሩ። እግሪ የሱስ ኣድራሻና ይኹን። ኣሜን። እዚ ኩሉ ህልኽ፣ እዚ ኩሉ ባእሲ፣ እዚ ኩሉ ነውፂ ኣብ ቤት እግዚኣብሔር ካበይ ከም ዝመጽእ ንረዳእ እዩ። ኣብ እግሪ የሱስ ዝወዓለ ህልኸኛ ኣይከውን። ኣብ እግሪ የሱስ ዝወዓለ ልዙብ እዩ ኣሕዋተይ። ዓው ኢሉ እኳ ይዛረብን እዩ። ዓው ኢሉ ይዛረብን እዩ። እንዳ I don't know ኣብቲ ገዛኹም ከመይ ከም ትዛረቡ፣ ብፍላይ ሰብ ሓዳር ዓው ዝበለ ድምፂ ነውፂ ዘለዎ ብዙሕ ግዜ ምስ እግዚኣብሔር ግዜ ዘይወስድ ሰብ እዩ። ርጉእ መንፈስ ዘይብሉ። ኣንግሪ ስፒሪት ዘሸግረኩም ሰባት ኣለኹም። ኣብ ትሕቲ ጎይታ እግሪ የሱስ ብዙሕ ወዓሉ። ከምቲ ክንበልዕ፣ ምግቢ ክንበልዕ፣ ሃራርፎት ጌርና፣ መዓልታዊ ኩሉ ግዜ ድዋዕዋዕ ነብሎ ነዚ መግቢ፣ ንምጻም ድማ ከምኡ ንኹን። ርእስና ምስ እግዚኣብሔር ንምዃን፣ ኣብ ትሕቲ እግሪ ጎይታ የሱስ ክርስቶስ ንምዃን። ኣሜን። ስለ ዝፈልጠና እዩ። ሓደ ጸሓፊ እንታይ ኢሉ? ንሓደ ሰብ ከዋርዶ እንድሕር ደልየ እቲ ናይ ግሉ ህይወቱ እዩ ዝዛረብ ኢሉ። ከመይ ኣለኻ ምስ ጎይታ ምስ በልክዎ፣ ኩሉ ግዜ ስንፍና እዩ ዝስማዓና። ብዙሕ ዓወታትና ክንዛረብ ንኽእል ኢና። ኣብ ትሕቲ እግሪ ጎይታ የሱስ ክርስቶስ ምህላውና ግን ብዙሕ ዕግበት ኣይህበናን እዩ። ስለምንታይ? ኩሉ ግዜ ምስኡ ክትከውን ከለኻ ዝናፈቕ ጎይታ እዩ። ናፍቖት ኣምላኽ ነቲ ውሽጥና ኩሉ ግዜ ገጸይ ድለዩ ዝብል መንፈስ ስለ ዘለዎ ምስ ኣምላኽ ምዃን ኢና ንናፍቕ። ኣብ ሰሙን እዚ ምስ ፈተውትኹም ሻሃ ዝሰተኹም፣ ኣብ ቤትኩም ዝጸዋዕኹሞ ወይ ኣብ ካፌታት ኬድኩም ዘዕለልኩም ሰባት ዘክሩ ኢኹም። ጎይታ ከምኡ ዓይነት ግዜ ምስኡ ከነሕልፍ ይደልየና እዩ። ኣቱም ኣሕዋተይ፣ እግዚኣብሔር ፍቕርና ናፊቑ ኣሎ። ጸማእኩ ኢሉ ኣሎ ኣብ መስቀል ኮይኑ። ምጽምኡ ፍቕሪ ሰባት እዩ ነይሩ። ዝስተ ነገር ስለ ዝሰኣነ ኣይኮነ። ንሱ ተዳልዩሉ እዩ ናብ መስቀል መጺኡ። ዝጸምኦ እንተሎ ፍቕሪ ሰባት እዩ። ከይሓባእኹ ክነግረኩም ይደሊ፣ እግዚኣብሔር ናፊቑናን ጸሚኡናን ኣሎ። ኣሜን። ናፊቑናን ጸሚኡናን ኣሎ። ኣብ ዝሓለፈ ቁሩብ ሓደ ወርሒ ኣቢሉ ይመስለኒ፣ ኣብዚ ከባቢታት ከገልግል ከለኹ ንሓደ ሰብ እግዚኣብሔር ከምዚ ይብሎ ነይሩ፣ "ኣታ ወደየ የፍቅረካ እየ እምበር።" ኣነ እውን እናነብዓኹ ንሱ እውን እናነብዐ ኢና ንሰምዖ ነርና እቲ ጎይታ ዝዛረቦ ዝነበረ። ሎሚ ነዚ ጉባኤ እዚ እግዚኣብሔር ኣታ ጓለይ፣ ኣቲ ጓለይ፣ ኣታ ወደይ የፍቅረካ ይብል ኣሎ። ግዜ ሃበኒ ይብል ኣሎ። በጃኻትኩም ከመይ ከም ትውዕሉ ዘለኹም ክኸሰኩም ኣይደልን እየ፣ ግን ኣብ ትሕቲ እግሪ ጎይታ የሱስ ንራኸብ። ኣሜን። ኣብኡ ዕረፍቲ ኣሎ፣ ኣብኡ ህድኣት ኣሎ፣ ኣብኡ ሰላም ኣሎ፣ ኣብኡ ሓልዮት ኣሎ። ድማ ናይ ብጽሕናና መለክዒ ክኸውን ዝኽእል ሓደ ዓብዪ ጉዳይ፣ ኣብ እግሪ የሱስ ምስ ወዓልና ብዛዕባና ኣይኮናን፣ ብዛዕባ ኣሕዋትና ኢና ንሓስብ። ብዛዕባ ኤጳፍራስ ጳውሎስ ክዛረብ ከሎ፣ እቲ ምእንታኻትኩም ብጸሎት ዝጋደል ዘሎ ይብል። ኣብ ጸሎቱ ኩሉ ግዜ ንስኻትኩም ኣለኹም እዩ ዝብሎም ጳውሎስ። ምእንታኻትኩም ብጸሎት ይጋደል። ኣይገርመኩምን? ደስትኡ ናይ ኣሕዋቱ በረኸት፣ ናይ ኣሕዋቱ ምዕባይ እዩ። ሕጂ እዚ ዘመን እዚ ከምኡ ኣይኮነን። ሰብ ከመይ ከም ዝወድቕ ክንሪኦ ንናፍቕ ኢና። ኣብ እግሪ የሱስ ዘላ ነፍሲ ግን ጽቡቕ ናይ ኣሕዋታ ትናፍቕ። ካብቲ ንዓይ ዝተገበረለይ ንዓይ ግደፈኒ እያ ትብል። ሓደ ግዜ ሓደ መገላግልተይ ሓው ነይሩ ኣብ ኣስመራ። እቲ ጾሩ ኩሉ ግዜ ይርዳኣኒ ስለ ዝነበረ፣ ተንበርኪኽና ክንጽሊ ከለና፣ "ጎይታ፣ ሎማዓንቲ ወላ ሓደ ኣይደልን እየ ንዓይ፣ ነዚ ሓወይ ኣተስኣለይ።" ለካ ብጽሕና እዩ ማለት እዩ። ንሓውኻ ኣዕዚዝካ ምድላይ መንፈሳዊ ብጽሕና እዩ። ትዝክሩ ኢኹም፣ ደቀ መዛሙርቲ ጎይታ ሓደ ግዜ ካባና መን ይዓቢ ዝብል መንፈስ ኣትይዎም። ብፍላይ እቶም ሰለስተ ኣብቲ ኸረን ምሳታት ምስ ጎይታ ዝወዓሉ ድማ ቁሩብ እተመክሖም ንእሽተይ ዲግሪ ስለ ዘላቶም፣ ንሕና ኢና ንዓቢ። ኣይትዛረቡ ኢልና እምበር ክንዛረቡ ንደሊ፣ ብዝኣፍና መሊኡ ምስጢር ኣሎና ዝበሉ። ምኽንያቱ ሙሴን ኤልያስን ናይ ሕግን ናይ ነቢያትን ወኪል ዝኾኑ ሰባት፣ ናይ ብሉይ ኪዳን ሰባት ዝረኣዩ ሰባት እዮም። ሓደ ግዜ ጎይታ ብዛዕባይ ተዛሪቡ ኢለ ቁርብ ትምክሕቲ ኣብ ውሽጠይ ኣትዩ ማለት፣ ንመጀመርታ ግዜ ድምፂ ኣምላኽ ክሰምዕ ጀሚረ። ጎይታ እኮ ተዛሪቡኒ ኢለ ንሓደ ሓው። እንታይ ኢልካ ኢልኒ። ከምዚ ክትከውን ኢኻ፣ ከምዚ ክትከውን ኢኻ፣ ከምዚ ክትከውን ኢኻ ኢልኒ። ዋላ ንዓይ። ለካ እግዚኣብሔር ንኹሉ እዩ ዝዛረብ። ለካ እግዚኣብሔር ንኹሉ እዩ ዘተስእ። እዚ እውን መንፈሳዊ ብጽሕና እዩ ኣሕዋተይ። እግዚኣብሔር መፍቀሪ ሰብ እዩ። ጥራይ ብኣይ ድጥቀም መስለኒ ነይሩ። ተረኣኹስ ዋላ ንዓይ፣ ዋላ ንዓኹም። እግዚኣብሔር ዝድርበ ሰብ የብሉን። ንኹላትና ከም ዓይኒ ብሌኑ ዝርእየና ኣምላኽ እዩ። ኣሜን። ከም ዓይኒ ብሌኑ ዝርእየና ኣምላኽ እዩ። ብምሕረቱ ዝሓጸየና ኣምላኽ እዩ። ንመርዓ ዘዳልወና ዘሎ ኣምላኽ እዩ። ክንኳሓል፣ ክንጽብቕ፣ ክንምልክዕ ኣብዚ እግሪ ጎይታ የሱስ ንራኸብ። ኣሜን። እቲ ዝገርመኒ ኣብ ትሕቲ እግሩ ድሕሪ ምውዓላ ኣብ ኩሉ ቦታታት ድማ ጨና ከም ዝነበረ ዘክሩ። ጨና። እቲ ቀዳማይ እዚ ኣብ ሉቃስ ምዕራፍ 10 ዘሎ፣ ዋላ እኳ እቲ ዘይተጻሕፈ፣ በቲ ማርታ እትገብረላ ጉያ ጉያ ናይ መግቢ ሽታ ከም ዘሎ ዶ ጨንወኩም ኣሎ? ማርታ ቀውጢ እያ ጌራታ እዛ ገዛ ብምግቢ፣ በብዓይነቱ ብምድላው። እቲ ካልኣይ ዮሃንስ ምዕራፍ 11 ናይ ኣልኣዛር ሞት ስለ ዘሎ ናይ ሞት ጨና ኣሎ። ዝሞተ ሬሳ ዝበሃል፣ ኣልኣዛር ኣይኮነ ዝበሃል፣ ሬሳ ዝበሃል ናይ ሞት ጨና ኣሎ። ቁጽሪ 39 ትረኽቡ ኢኹም ምዕራፍ 11 ዮሃንስ። እቲ ሳልሳይ ዮሃንስ 12 ድማ ኣብ እግሩ ነቲ ቅዱይ ቅብኢ ምስ ኣፍሰሰቶ ሽታ ከ ኣሎ እዩ፣ ጥዑም ሽታ። ሽዑ ሽታና ይቕየር ኣሕዋተይ። ሞት ዝነበረ ህይወት ይኸውን። ኣሜን። ጥዑም ሽታ ይመጽእ። ስለዚ ሓደ ክርስትያን ምርጫ ክገብር ከም ዝግብኦ ኩሉ ማርያምን ማርታን ድማ ተነጻጺረን እየን ዝቐርባ። ከም ማርታ ክንሰርሕ፣ ከም ማርያም ከኣ ከነምልኽ እግዚኣብሔር ይደልየና። ምኽንያቱ ክርስትያናዊ ባህሪ ዝደለኻዮ ትመርጾ ኣይኮነን። ነዚ ምግባር ነቲ ኸኣ ዘይምሕዳግ ኢሉ ኣሎ ጎይታ የሱስ። እታ ዝበልክዋ ዓባይ ሽግር ግን መጉረምረሚ ክትከውን ከለኻ እዩ። ናይ ካልኦት ህይወት፣ ናይ ካልኦት ኣገልግሎት፣ ናይ ካልኦት ጉያ ዘይጥዕመካ ክኸውን ከሎ፣ ሽዕኡ ኣብ ጎይታ ተነቃፊ ትኸውን ኢኻ። ሜድያታትና ክትርእይዎ ትኽእሉ ኢኹም። ሓደ ሰብ ብዝገበሮ ጽቡቕ ወይስ ጌጋ ሙሉእ መዓልቲ ክንዛረብ ንቕኒ፣ ኣብኡ ንውዕል። ኩነታት ማርታ ንመልከቶ። ንየሱስ ኣብ ቤታ ተቐበለቶ እሞ ዘየድልዮ ሓላፊ መግቢ ከተዳሉ ሸለል በለቶ። መልእኽተይ ካዚ እዩ። ንጎይታ ዘየድልዩ ነገራት ኣብ ምግባር ሸለል ኣይንበሎ። ብመሰረቱ ምግቢ ኣድላይ እዩ። ብፍላይ ንሰብኣይ ምግቢ ኣድላይ እዩ። ቅድሚ ዝኾነ ዘረባ ምዝራብካ ሰብኣይ ምግቢ እንተረኺቡ ጽቡቕ እዩ። ግና ምስ ክርስቶስ ኮይንካ ክትገብሮ ካብ እትደሊ ንክርስቶስ እትገብሮ ነገር ኣዝዩ ዝበለጸ ጥቕሚ ኣለዎ እዩ። ኣሜን። ምስ ክርስቶስ ኮይንና ክንገብሮ ካብ እንደሊ ነገር ንክርስቶስ እንገብሮ ኣዝዩ ዝበለጸ ጥቕሚ ኣለዎ እዩ። ስለዚ ብሚዛን ክንጥቀመሉ ኣምላኽ ይደልየና። ብሚዛን ክንጥቀመሉ ኣምላኽ ይደልየና። ማርያም ካብ ክሽነ ወፂኣ ድሕሪ ምኻዳ ማርታ ንበይና ከም ዝሓደገታ ብምሕሳብ እያ። ማርያም ኮነ ጎይታ ከም ዘይሓስቡላን ክትዛረብን ከተጉረምርምን ዝጀመረት። ብፍላይ ኣብ ዘመን እዚ ኸዓ ነቲ መለኮታዊ እግዚኣብሔር ኣጸቢቕና ከም ወዲ ገዛውትና ንርእየሉ ግዜ ኣሎ እዩ፣ ከም ጎረቤትና። ገለገለ ድፍር ዝበሉ ሰባት ከምኡ ክብሉ እሰምዕ። ንጎይታ ኣነ ኢለዮ ሽዑ ከምዚ ዘይትገብር ተኾንካ ከምዚ ክገብር እየ ይብሉ እዮም። ኣምላኽ መለኮታዊ ኣምላኽ እዩ። ኣሜን። ኣብ ቅድሚኡ ብርሕዓት ብምፍራህ ክንመጽእ ጽቡቕ እዩ። ነቲ ዓብይን መፍርህን ጎይታ ዘክሩ እዩ ዝብል። ኣይለመድ፣ እግዚኣብሔር ኣይለመድ። ኣሜን። ኣይለመድ። ኣብ ትሕቲ እግሪ ጎይታ ምዃን ማለት ኩሉ ግዜ ግዝኣቱ ምሕሳብ ማለት እዩ። ኣብ እግሩ ትኸውን እሞ እቲ ለጠቕ ዝበለ ዕብይ ዝበለ ክብሩ ድማ ንርእስኻ ይመልኦ ማለት እዩ። ኣሜን። ንርእስኻ ይመልኦ። ሰማይ ትሕት ዝበለ ኣብ ትሕቲ እግርኻ ዘሎ ይመስለካ፣ ግን ኣብ እግርኻ ክትሪኦ ከለኻስ ለካ ካብ ሓሳባትካ ንላዕሊ ዝበለጸ ኮይኑ ኢኻ ትረኽቦ። ኣሜን። ስለዚ ቅዱሳን ኣሕዋተይ እግሪ ጎይታ የሱስ ክርስቶስ ንመን፣ ምኽንያቱ እቲ ውሑስ ዕቑባ ኣብ እግሪ የሱስ ምዃን ስለ ዝኾነ። ኩሉ ግዜ ዕዉታት ኮይና፣ ውሑሳት ኮይና፣ ብፍላይ ኣብ ልብኹም ብዛዕባ ቤተሰብ፣ ብዛዕባ ቆልዑ፣ ብዛዕባ ካልእ ካልእ ሓላፍነታት ሒዝኩሞ ዘለኹም ስራሕ፣ መጻኢኹም ክትሓስቡ ከለኹም ዘለኩም ስክፍታ ኩሉ ውሑስ ዕቑባ ኣብ እግሪ የሱስ ኣሎ እዩ። ንምንታይ መሲልኩም? ኣብ እግሪ የሱስ ኮፍ ምስ በልና ኢና ደው ምባል እንኽእል። ኣሜን። ኣብ እግሪ ኮፍ ዝበሉ ሰባት ደው ክብሉ ዓቕሚ ይረኽቡ እዮም። ስለምንታይ? ማዕበላት መርገጽ እግሩ ስለ ዝኾነ። ኣሜን። ኣብ እግሪ ጎይታ ዘይከኣል ነገር የለን። ስሙ ብሩኽ ይኹን። ስለዚ ጎይታ በዚ ዓመት እዚ ወላ ሓንቲ ካባና ኣይደልን እዩ። እቲ ዘድሊ ክንደይ እዩ? ክንደይ እዩ? ሓንቲ ነገር እያ ተድሊ ዘላ። ንሳ ኸዓ ከም ማርያም ኣብ ትሕቲ እግሪ ጎይታ የሱስ ክርስቶስ ምዃን። ብዙሕ ከም ዝሰራሕና፣ ብዙሕ ከም ዝዓየና፣ ብዙሕ ወቐሳ ከነቕርብ ኣየድልየናን እዩ። ከምኡ እያ ገይራ ዘላ። ምናልባት ኣብ ኩሉ ጉያና ንጎይታ እናሓደግናዮ ንኸይድ ከይንህሉ ክንፈርሕ ይግባኣና እዩ። ጸገም ማርታ ዕዮኣ ምብዝሓ ዘይኮነስ ስርሓ ነእምሮኣ ክህውኾ፣ ሰላማ ክወስዶ ስቕ ኢላ ስለ ዝረኣየቶ እዩ። ስለዚ ሰላማ ዝተወሰደት ኣገልጋሊት ኮይና ንረኽባ። ንኽልተ ጎይቶት ክትግዛእ እናደለየት ነይራ። እዚ ክትገብር ትደሊ፣ መሊሳ ድማ ኣይከኣለትን። ንክርስቶስ ከነገልግሎ ከለና ኣሕዋተይ፣ ህይወትና ዝርብሸና እንተ ደኣ ኮይኑ፣ ኣብ ኣገልግሎትና ሓደ ዝህውኽ ነገር ኣሎ ማለት እዩ። ስለዚ መፍትሒኡ ንነገራት ቁኑዕ መስርዕ ምትሓዝ ስለ ዝኾነ፣ መጀመርያ ክርስቶስ ይቐድም። ኣሜን። ቀዳማይ የሱስ ይኹን። ምናልባት ወጋሕታ ትስእ ክንብል ከለና እንታይ ኮን ይወስደና? እስከ በዚኣ እስከ ንምዘና። ብድድ ክትብሉ ከለኹም እታ ቀዳመይቲ እንገብራ እዚኣ ኣይኮነትን? ሰዓት ኣበይ ንርኢ? ዜና ኣበይ ንርኢ? ውዕሎና ኣበይ ንርኢ? ምሕዳራ ኣበይ ንርኢ? ኣብዚ ኢና። መጀመርያ ክርስቶስ ይቐድም። ብድሕሪኡ እቲ ካልእ ኣብ መወዳእታ ንርእስና ክንሰምዕ እዩ ዘድልየና። ንቓሉ ክምግበና በብዕለቱ ኣብ እግሪ የሱስ ግዜ ከነሕልፍ ኣድላይ ነገር እዩ። ስለዚ ክርስትያናዊ ህይወትና ቀንዲ ስፍራኡ ንኣምላኽ ጥራይ ዝምልከት ክፍሊ ስለ ዝኾነ፣ መጀመርያ ጎይታ የሱስ ኣብ ህይወትና ይቐድም። እዚ ዓመት እዚ በየናይ ብልሒ ከም ዝጀመርኩሞ ዘገድስ ኣይኮነን፣ ግን ኣብ እግሪ የሱስ ዝተጀመረ ዓመት መወዳእቱ ዕዉት እዩ። ኣብኡ ንጽናሕ። እስከ ኣብኡ ክጸንሕ እየ በሉ። ኣብኡ ክጸንሕ እየ በሉ። በብዕለቱ ምስ ክርስቶስ ብግልና ዘይንርከብ እንተ ደኣ ኮይንና፣ ብዙሕ ከይጸናሕና ከም ማርታ ተስፋ ቆሪጽና ከነጉረምርም ኢና ንርከብ። ስለዚ ኣብ ክንዲ በረኸት ባዶነት ንዓጽድ። ዝሓለፈት ዓመት ስለ ዘይተሓጎስናላን ደስ ስለ ዘይበለትናን ወይ ብዙሕ ጉድለታት ስለ ዝረኣናዮ ነታ ትመጽእ ዘላ ዓመት ተስፋ ንገብረላ። ግን ብዙሓት መራሕቲ ንኹሉ እቲ ዝኸብድ ኩነታቶምን ኩነታት ምድሮም ንመፍትሒ ክረኽብሉ ዘይከኣሉ ነገር እንተሎ ኣብ እግሪ የሱስ ሰኣን ዘይምጽንሖም እዩ። ኣብ እግሪ የሱስ መፍትሒ ኣሎ እዩ። ኩነታትና እኳ ዘይንፈልጦ፣ ናበይ ንኸይድ ከም ዘለና እኳ ዘይንፈልጥ፣ ኣብ ህዝብና እንታይ ከም ዝኸውን እኳ ተስፋ እኳ እዩ ዘለና፣ ግን ዝጭበጥ ተስፋ የብልናን። ዝሓዝናዮ ትብዓት የብልናን። ኣብ እግሪ የሱስ ግና ክብሪ ኣሎ እዩ። ንፈልጦ ኢና። እግዚኣብሔር ዓወት ከም ዝህበና ንፈልጥ ኢና። ኣይፈልጥን፣ እተን ዝመጻ ዘሎ ዓመታትና ምጽንናዕ ህዝብና ክንርእየሉ እንኽእል ቦታ እንተልዩ እግሪ የሱስ እዩ። ምንም ካልእ እንገብሮ የለን። ኣይምሰልኩም ብገንዘብና ስለ ንድኻታት ዝሓገዝናዮም ድሓገዝናዮም ከይመስለኩም። ምኽንያቱ ኢሳያስ ምዕራፍ 61 ብዕድሎም ክሕጎሱ እዮም፣ እታ ምድሪ ስለ ዝተባረኸትሲ ብዕድሎም ክሕጎሱ እዮም ተባሂሉ ኣሎ። እግዚኣብሔር ንኸተማ እንድሕር በጺሕዋ፣ እግዚኣብሔር ንኸተማ እንድሕር ተንኪፍዋ፣ ብድሕሪኡ ኩሉ ነገር ተዓሪ እዩ ማለት እዩ። ስለዚ ኣብ ትሕቲ እግሪ የሱስ ምዃን፣ ኣብ ልቢ ሰላም፣ ኣብ ሃገር ሰላም፣ ኣብ ኩነታት ሰላም ኣሎ እዩ። ታሪኽ ተጽንዑ እንተኾይንኩም፣ ኣብቲ ከባቢ ኤርትራ ዝግበር ዘሎ ዛንታ ታሪኽ ንምቕያሩ ደኣ እምበር ነቲ ሕሉፍ ታሪኽ ንምድጋሙ ኣይኮናን ንወጽእ። ኣቦታትና ዝተጋገይዎ ጌጋ ንሕና ክንደግሞ ኣይተጸዋዕናን። ኣብ እግሪ የሱስ ኮይንና ግን ዝተበላሸዉ ነገራት እንደገና ክንሰርሖም ኣምላኽ ይደልየና። ናይ ህዝብታት ጽልኢ ዘለኩም ሰባት ክንደይ ኢኹም ኣብ ከባቢኹም ዝኸውን ዘሎ? ኣቦታት ዘበላሸውዎ መሊስና ከነበላሹ ይግባኣናን እዩ። ብኻልኦት ስለ ዝተበደልና ንሕና ንበደል ካልኦት እንትስኣሉ መንፈስ የብሉን እዩ። እግሪ የሱስ ናይ ምሕረት እግሪ እዩ። ኣሜን። ምኽንያቱ በዚኣ ክውድእ፣ ኤፌሶን ምዕራፍ 1 ፍቕዲ 22፣ ንብዘሎ ኸዓ ኣብ ትሕቲ ኣእጋሩ ኣግዝኦ ይብል። ተገዚኡ እዩ ኣብኡ። ኣብ ትሕቲ እግሪ ጎይታ ኩሉ ሰላም ክኸውን ተገዚኡ እዩ። ኩሉ ህድኣት ክኸውን ተገዚኡ እዩ። ብፍላይ እዚ ዝሓለፉ ዓመታት ዝረኤናዮ ዘይወፀናሉ ሰርክል ክብተኽ ዝኽእል ኣብዚ እግሪ የሱስ ምዃንና እዩ። ኣብኡ ካብ ብርቱዓት ሰራዊት ንላዕሊ ዓወት ክገብሩ ዝኽእሉ ናይ እግዚኣብሔር ሰራዊት ኮይና ንርከብ ኢና። ዘፍርሕ ኣፅዋር ዝተሰከሙ፣ ሓደ ግዜ ሓደ ኣቦ ከምዚ ክብል ሰሚዐዮ፣ ካብ ኢትዮጵያ ናብ ኤርትራ ብዙሕ ኣፅዋር፣ ታንክታት ገለ ክኸይድ ምስ ረኣየ እቲ ሰብኣይ ተስፋ ስለ ዝቖረፀ፣ እዚ ኩነታት እዚ ክሳዕ ዘይተወድአ ንዓኻ ምምላኽ ክገድፎ እየ ኢሉ ኣምልኾ ገዲፉ። በዚ ኸዓ ይፍለጥ ነይሩ እቲ ሰብኣይ፣ ሕጂ ብህይወት የለን። ንእግዚኣብሔር ካብ ምምላኽ ዓዲ ዘውዕለና ወላ ሓንቲ ነገር ክህሉ ይግብኦን እዩ። ድላዩ ዓይነት ኩነታት ይኹን፣ ካብቲ ዝርኤናዮ ዓይንና ዝሪኦ ዘሎ ዝህውኽ ዝርብሽ ነገር እቲ ኣባና ዘሎ ይበዝሕ፣ እቲ ኣባና ዘሎ ይበርትዕ። ኣሜን። ስለዚ በዚ ዓመት እዚ ህድእ ዝበሉ ሰባት ዶ ክትኮኑ ትደልዩ ኢኹም ወይስ ከም ማርታ ንኹን? ቱ ቱ ቱ ቱ ረባሺት እያ ማርታ ኣሕዋት። ኣይትረብሹ ይብለና ኣሎ እግዚኣብሔር። ኣብ ትሕተይ ኩኑ። ኣሜን። ህድእ ዝበልኩም ሰባት ኩኑ። ህድእ ዝበልኩም፣ ኣብ ቤትኩም ዓው ዓው ትብሉ ሰባት፣ ብፍላይ ሕርቃን ዘለኩም፣ ምስ ኣንስትኹም፣ ምስ ሰብኡትኩም፣ ምስ ሰብኡትክን፣ ምስ ደቅኹም ዓው ዝበለ ድምፂ ዘለኩም፣ ምናልባት እዛ ዓዲ ዓው ኣየብልኒ፣ ግን ሓይሊ ዘለዎ ዓውታ ኣሎ እዩ ናይ ውሽጢ ይኮነን። ጥንቅቕ በሉ። ኣብ እግሪ ጎይታ የሱስ ንራኸብ። እስከ ልዙባት ክንከውን ዝገብረና ኣብኡ ምዃን እዩ። እስከ ህድእ በል እትብሎ ሰብ የለን። ኣብኡ ምስ ወዓለ ግን ህድእ ኢሉ እዩ ዝወፅእ። ዝተለወጠ ሰብ ኮንኩም ክትርከቡ ትደልዩ ኣለኹም? ኣብ እግሪ የሱስ ንውዓል። ኣሜን። ተሲእና ክንጽሊ። እዚ ዓመት እዚ እግዚኣብሔር ከም ህያብ ዝሃበኩም ጌርኩም ቁጸርዎ። ዓብዪ ህያብ ክትውዕልሉ ዘለኩም ውሑስ ቦታ እግዚኣብሔር ይነግረኩም ኣሎ። እግሪ የሱስ፣ እግሪ የሱስ እስከ ይበል እዚ ጉባኤ። ንገርዎም ኢኹም። ሎማዓንቲ እዚ መልእኽቲ እዚ ንብዙሕ ሰብ ክበጽሕ ንገርዎም ኢኹም። እግዚኣብሔር ንቤተ ክርስቲያን፣ ንህዝቢ፣ ንዓና ንኤርትራውያን ካብኡ ሓሊፉ ነቶም ኣብ ከባቢና ዘለዉ እተባረኹ ህዝቢ ምእንቲ ክኾኑ እግሪ የሱስ ንናፍቕ። ኣብዚ ዝውዕሉ ኣዝዮም ንየሱስ ይመስልዎ እዮም ኣቶም ኣሕዋተይ። ናይ የሱስ ነጸብራቕ ኣለዎም። ትፈልጡ ዲኹም ሓደ ሓደ ግዜ ስምዑኒ እዚኣ። ገለ ልኡማት ሰባት ኣብዚ መንጎ ክህልዉ ይኽእሉ እዮም፣ ጥዑማት። ከምኡ ክኾኑ ዝገበሮም ናይ የሱስ ህይወት እዩ። ትፈልጡ ዲኹም ንዓታቶም ብዙሕ ኬር ከም ዘይንህቦም? ከምዚ ኸማይ ናይ መድረኽ ሰባት ኢና ብዙሕ ግዜ ንጥምት። ህድእ ዝበሉ ናይ የሱስ ህይወት ዘለዎም ሰባት ኣለዉ። ጥዑም ህይወት። ዘይጓዳእ ህይወት፣ ደስ ዘብል ህይወት ይኹነልና። ከምዚኦም ሰባት ተረኺብኩም ኢዶም ኣንቢሮም ክጽልዩልኩም ግበሩ። ብእውነት ኣብኦም እዩ ዘሎ ተነባቢ ህይወት። ኣብኦም እዩ ዘሎ ተነባቢ ህይወት። ንየሱስ ክመስሎ እየ ተጸዊዐ ዘለኹ። ወላ ሓደ ንኻልእ ሰብ ክመስል ኣይተጸዋዕኩን። ንየሱስ ኣብ ምምሳል ኣብ እግሪ የሱስ ንራኸብ። የሱስ እቲ ገንሸል ኣምላኽ፣ ሓጢኣት ኩሉ ዓለም ዘርሕቕ የሱስ። ሕጂ ክንጽሊ ኢና። ሃሌሉያ። ልማድ ከይከውን ይኽእል እዩ ኣብዚ ጉባኤ፣ ግን እቲ ዘለኹም ቦታ ከንበርክኸኩም ዝኽእል እንተኾይኑ ከም ምልክት ትኹንኩም። ኣሜን። ናፍቖተይ እዚ እዩ፣ ኩላትና ኣብ ናይ እግዚኣብሔር መንግስቲ ክንራኸብ። እዘን ኣብ ትሕቲ ጎይታ ድንን ዝበላ የእጋር ንሳተን ክብሪ ኣምላኽ ንምርኣይ ተስፋ ኣለወን እዩ። ጥዑም ንሰባት ዝልውጥ ናይ የሱስ ህይወት ክበዝሓልኩም ትደልዩ? ንዓለም ክትልውጥዋ ትደልዩ? ንዓለም ዶ ክትልውጥዋ ትደልዩ? ኣብ እግሪ የሱስ ኩኑ። ኣምላኽ ሓደ ከምቶም ኣብ ዘመናት ዝረኤኽዎም ብርቱዓት ኣገልገልቲ ክኸውን ደልየ ኣለኹ ዶ ኢልኩም ኣለኹም? ኣብዛ ስፍራ እዚኣ እያ እታ ለውጢ ትርከብ። የሱስ ኣብዚ እዩ ዝስማዕ። የሱስ ኣብዚ እዩ ዝትንከፍ። ሽዑ ፈውሲ ህዝብና ክንከውን ኢና። እቶም ኣሕዋተይ፣ ነዚኣ ክምህሮም ስለ ዝደለየ ንደቀ መዛሙርቱ ኣብ እግሪ ምዃን ማርያምሲ ካብኣ ዘይውሰድ ግደ ሓርያ ኣላ ዝበሎም። ኣተሓሳስባኹም እግዚኣብሔር ክልውጦ እዩ። እዚ እግሪ እዚ ጥዑም እግሪ እዩ። ኣሰርካ ስብሒ የንጠብጥብ። ንዓመት ብሳህልኻ ትኽልላ። ኣማኑኤል፣ ምዝርጋሕ ኣኽናፍካ ንራሕቢ ሃገር ክመልኣ እዩ። ኦላ ሴኬደ ሼማ ራባሃዳ ላ ሴቴሌሞ ክራባዳ ላማሽያ ዳማሴ የሱስ። ኣቦየ፣ ሎማዓንቲ ናብዛ ቤት እዚኣ፣ ናብዛ ድርኩኺት ገዛ ንዝኣተዋ ነፍሳትና ሒዝና ናባኻ ንመጽእ ኣሎና። ኩሉ ግዜ እቲ ናይ የሱስ ህይወት ከምቲ ካልኦት ቅዱሳን ናባና ነዚ ወንጌል እዚ ዘብጽሕዎ ክንቅጽሎ ምእንቲ እግዚኣብሔር ናይ ክርስቶስ ህይወት ዘለዎ ጥዑም ንፋስ እንመርጸሉ ኣብ ትሕቲ እግርኻ ምዃን። እምባታት ሰንጢቑ ኣኻውሕ ዝሰባብር፣ ሃሌሉያ። ኣባዬ፣ መንፈስካ ብሓይሊ ነፍሳትና ክድግፈን እጽሊ ኣለኹ። ሃሌሉያ። ከምቲ ብኣኻ ተስፋ ዝገበርናዮ ጸጋኻ ኣብ ልዕሌና ይኹን። ብጎይታ ብየሱስ ክርስቶስ ስም እግዚኣብሔር ኣምላኸይን ኣቦይን ህዝብኻ ክሰግሮን ክረትዖን ክብርትዐሉን ክሕይለሉን ዘይከኣለ ሎማዓንቲ ግና ኣብዚ እግሪ እዚ ዝወደቐ እግዚኣብሔር መንነት ዘይተኻእሉ ነገራትና ኣብዚ ክከኣሉ ይጽሊ ኣለኹ። ዘይተኻእሉ ነገራትና ኣብዚ ክከኣሉ ይጽሊ ኣለኹ። ኣብዚ ናይ ዓወት ስፍራና፣ ኣብዚ ዝኸበረ ቦታ። መንፈስ ቅዱስ ብሓይሊ ክትንክፈና ተዳልዩ ኣሎ። ክንደይ ከም እተዳለኹም ኣይፈለጥኩን። ኣእዳውኩም ኣብ ዘለኹም ተንበርኪኽኩም ከለኹም ንመንፈስ ቅዱስ ተጸበይዎ። መሽኬራባ ደሶቶ ሌራማ ሃሊማ ስካንዶሮ ሶቶ ዤማ ኢየሱስ። ራባ ዲሼ ካሴቴ ሌሬንቶ ሶፕራ ቢዴ መሽዋ ለማሃ ራማኻዱ ለማሃ። ርኤ ዲሶቴለ መሽኮርደ ተሲና ማክራባድ ኢለ መስዋ ዳማካንዶ ሸዴ ባሃ። ብፍላይ እኳ እግዚኣብሔር ከምዚ ይብል ኣሎ፣ ነቲ ዕላምኡን ምኽሩን ዘጸውዓኩም፣ ንእግዚኣብሔር ዝተፈለየ ህይወት ክህልወኩም ውሽጥኹም ዝነግረኩም፣ ነገር ግን ኣብኡ የለኹን እትብሉ፣ ነቲ እግዚኣብሔር ዝደለየኩም ብሓይሊ እትወጽሉ፣ ብእውነት እመኑኒ፣ ብሓይሊ እትወጽሉ ስፍራኹም፣ ውሑስ ስፍራኹም እዚ እግሪ እዚ እዩ። ኣብኡ ተረኸቡ። 2 ዓመት ትጽበይዎ እንተሊኹም፣ 3 ዓመት ትጽበይዎ ዘለኹም ክቕልጥፍ እዩ። እግዚኣብሔር ቀልጢፉ ነቲ ዝበለኩም ክገብሮ እዩ። ኣብዚ እግሪ እዚ ኹኑ። ኣለ ሺኔ ማኻ ሮቶ ሴተ ዠም ኣላማ ሴዴራንቶ ዶሴ ማካረባ ሃዳ። ብሓጢኣተኛታት ኣይትቕናእ ተጻሒፉ እዩ። ብርግጽ ዓስቢ ኣለዎ፣ ትጽቢትካ ኸኣ ከንቱ ኣይክኸውን እዩ። ኣብዛ እግሪ ኮይንና እስከ ንዓለም ነቕንኣያ። ዓለም ኣይተቕንኣና፣ ንዓለም ነቕንኣያ ኣብዚ እግሪ እዚ ኮይንና። ምሳኻ፣ ምሳኻ፣ ምሳኻ ምንባር ይሕሸኒ። ጎይታዬ፣ ኣብ ቤትካ ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ኣእዳውኩም ኣልዒልኩም ነዚ ፈውሲ ተቐበሉ። ምሳኻ፣ ምሳኻ፣ ምሳኻ ምንባር ይበልጸኒ። ጎይታዬ፣ ኣብ ቤትካ ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ምሳኻ፣ ምሳኻ፣ ምሳኻ ምንባር ይበልጸኒ። ጎይታዬ፣ ኣብ ቤትካ ፈውሲ ኣለዎ። ማራዱና ማሴሌ ቬንቶ ዶሮ ዞተ ዘሲያ ማማ ራሼካ ማማ ሴቴል ዳር ኣማንቶሎ ሶቶር በዴለማ። ኢድካ ትተንክፎም እግዚኣብሔር፣ ኢድካ ንህዝብኻ ትተንክፎ እግዚኣብሔር። ኢድካ ትሕለፎ ህይወተይ ከም ብሓድሽ ስራሕ ውሽጠይ ዓለም ትፍለጥና ካብ ምዃነይ ኣብርሃኒ ይድመቕ ብርሃነይ። ኢድካ ትሕለፎ ህይወተይ ከም ብሓድሽ ስራሕ ውሽጠይ ዓለም ትፍለጥና እስካብ ምዃነይ ኣብርሃኒ ይድመቕ ብርሃነይ። ከም ብሓድሽ ብኢድካ ተተንኪፈ። ብዛዕባ ህይወተይ ሓቂ መስኪረ፣ ዝገብሮ ኩሉ መታን ክሰልጠኒ፣ ልሙዕ ክኸውን ኢድካ ትሕለፈኒ። ኣይደልን በጺሕካ ምምላስ፣ ኣይደልን በጺሕካ ምምላስ፣ ኣይደልን በጺሕካ ምምላስ፣ ኣይደልን በጺሕካ ምምላስ። መንፈስ ቅዱስ ህይወተይ ሓድስ፣ መንፈስ ቅዱስ ህይወተይ ሓድስ፣ መንፈስ ቅዱስ ህይወተይ ሓድስ። ልብኹም ክፈትሉ ንእግዚኣብሔር። ብሓይሊ መንፈስ ቅዱስ ኣብ ማእከልና ክዓዪ ይደሊ ኣሎ። እደሊ ኣለኹ ሓዊ መንፈስካ፣ እደሊ ኣለኹ ሓዊ መንፈስካ፣ ክዝንነኒ ቁስለይ ርኢኻ፣ ክትሓልፈኒ ሕያወት ኢድካ፣ ክትሓልፈኒ ሕያወት ኢድካ። ቅዱሳን ኣሕዋተይ፣ ሓኪም ዘበላሸወ ሕማምኩም ኣብዛ እግሪ የሱስ እዚኣ ይፍወስ። ኢድ ሰብ ዘበላሸወቶ ኢድ ኣምላኽ ተጸብቖ ኣላ። ሃሌሉያ። ኢድ ሰብ ዘበላሸወቶ ኣብዚ እግሪ እዚ ፈውሲ ኣሎ። ኣብዚ እግሪ እዚ ፈውሲ ኣሎ። ምዃንኩም ንምዃን ኣምላኽ ይወክል። ሕጂ ደው ክትብሉ ከለኹም ብኽብሪ ደው ምባል ይኹነልኩም። ኣብ እግሪ የሱስ ኮፍ ዝበለስ ደው ንምባል ዓቕሚ ይረክብ እዩ ክንብል ከም ዝጸናሕና፣ እስከ ካብ ዘለኹሞ ብብርትዐ ሓንሳብ ቅድሚ ትስኣኩም ግን ንእግዚኣብሔር ኣሚንኩም ተስኡ። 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 ብትንሳኤ ኣምላኽ ተስኡ። ምልክት ይኹንኩም። ሜሽኬዳ ባዳ ባሴቴ ረበዴዴ መካንዳሻ። ሃሌሉያ። ሃሌሉያ። ጎይታ እዚ እዩ ደስ ዝብለኒ ይብል ኣሎ። እዚ እዩ ሓጎሰይ ይብል ኣሎ እግዚኣብሔር። ደቀይ ኣብ ትሕቲ እግረይ ክርከቡ ከለዉ እዩ። ክትሰምዕ ምድላይ እዩ እቲ ዝበለጸ ኢሉ። ካብ መስዋእቲ ዓያሹስ ክትሰምዕ ምድላይ። እዚ መጀመርታ እዚ ጽቡቕ መጀመርታ እዩ። እዚ ሰሙን እዚ ነቲ ዝመጽእ ዘሎ ዓመት ይወክሎ። እዚ መንፈስ እዚ ካባኹም ኣይወሰድ። ምልክትኩም እዚ ይኹን። ኣብ እግሪ የሱስ ንርእስኹም ርኸብዋ። ዓወትኩም ክትቆጽሩ እንተደሊኹም ኣብዚ እግሪ እዚ ዝኾንኩሞ ዓወት እዩ። ደስ ዘብል ዓወት ኣብዚ ዓመት እዚ ክትረኽብዎ ትደልዩ፣ ኣብዚ እግሪ እዚ ርኸብዋ ንርእስኹም። ኣምላኽ ናይ ብዙሓት መንእሰያት ህይወት ይትንክፎ። ከምቲ ቀዲመ ዝበልክዎ ይፈለጠና ኣይፈል ናይ ስምዒት ጉዳይ ኣይኮነን፣ እዚ ናይ መንፈስ ጉዳይ እዩ። እግዚኣብሔር ከምዚ ዝመሰለ ኣትሞስፌር ክረክብ ከሎ ንምዕያይ ልቡ ደስ ይብሎ። እግዚኣብሔር ኣእዳዉ ይዝርግሕ። ኣሜን። እግዚኣብሔር ጸግኡ የብዝሓልኩም። በረኸት እግዚኣብሔር ንምቕባል ኣእዳውኩም ኣልዕሉ። ከምዚ ኢለ ይባርኸኩም። እቲ ጽሑፍ ከም ዝበሎ ረድኤትኩም ካብቲ ሰማይን ምድርን ዝገበረ ኣምላኽ እዩ። ኣብ እግሩ ክትኮኑ ከለኹም ኣብዚ ቅዱስ ክቡር ህያው እግዚኣብሔር ኢኹም ትኾኑ። ጳውሎስ ናብቲ ኩሉ ዝኽእል ኣምላኽ ብብርከይ ይንብርከኽ ኣለኹ ከም ዝበለ፣ ናብ ክእለት እግዚኣብሔር ኢኹም ትቐርቡ። ረድኤትኩም ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጽእ። ዘይከኣልኩሞም ዓመታት ኣለዉ፣ ተስፋ ዘቑረጽኹም። ኣብዚ እግሪ የሱስ ግና ናይ እግዚኣብሔር ክእለት ኣሎ። ረድኤት ኣምላኽ ኣብዚ እግሪ እዚ ኣሎ። ረድኤተይ እስከ ይበል እዚ ጉባኤ። ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ትሕት ክብል ከለኹ እቕበሎ። ኣሜን። ምኽንያቱ እግዚኣብሔር ንትሑታት ጸጋ ይህቦም እዩ። እግዚኣብሔር ንትሑታት ጸጋ ይህቦም እዩ። ረድኤትኩም ካብቲ ሰማይን ምድርን ዝገበረ እግዚኣብሔር እዩ። ነእጋርኩም ኣየሰናኽልን እዩ። ከመይሲ ኣብ እግሪ ጎይታ ኢኹም ዘለኹም። ኣብ ክንዲ እግርኹም እግሪ ጎይታ ኢኹም ትጥቀሙ፣ እቱም ኣሕዋተይ። ስምዑኒ ኢኹም። ሓደ ግዜ ሓደ ናይ እግዚኣብሔር ሰብ ብራእይ ከም ዝርእዩ ኣብ ጽቡቕ ቦታ ክልተ ኣሰር ይርኢ ነይሩ፣ ኣብ ሕማቕ ቦታ ግና ሓንቲ ኣሰር ይርኢ ነይሩ። ከምዚ ኸኣ ኢሉ፣ ኣታ ጎይታ፣ ኣብቲ ጸጽቡቕ ኢኻ ምሳይ ዘለኻ እምበር፣ ለካ ኣብቲ ዘይጽቡቕ ቦታስ ትሓድገኒ ኢኻ ኢሉ። ጎይታ ከምዚ ኢልዎ፣ ወደየ፣ ኣብቲ ሕማቕ ቦታ ስለ ዝጾረካ ናትካ ኣሰር ኣይረአን እዩ። ኣነ እየ ዝስከመካ። ስለዚ ትሪኦ ዘለኻ ኣሰር ናተይ ኣሰር እዩ። ሓዚለካ እየ ዘለኹ። ነፍሰይ ኣብ ድሕሬኻ ትጠብቕ፣ የማነይቲ ኢድካ ኸኣ ትድግፈኒ ኣላ ጽሑፍ እዩ። እግዚኣብሔር ይባርኽኩም። ሃሌሉያ። እግዚኣብሔር ይመስገን። ኣምላኽ እንኳዕ ንልብና ተዛረበ። ስሙ ይባረኽ። ፓስተር ዳን እውን እግዚኣብሔር ይባረኽካ። መመሊሱ ጸጉ የብዝሓልካ። እስኪ እግዚኣብሔር ይመስገን። ኣብ መንፈስ ጸሎት ኮይና ህይወተይ ንጎይታ ኣይሃብኩን፣ ኣብ እግሪ የሱስ ድማ ኣይመጻኹን ዝብል እንድሕር ኣሎ፣ ሎሚ ናብ ቤት ኣምላኽ ዝመጸ መዓልቲ ምድሓን ሎም መዓንቲ እያ። እግዚኣብሔር ይመስገን። እስኪ ንምልክት ኢዱ ሎሚ ዝመጸ እሞ ህይወቱ ንጎይታ ዘየግዘ ምስ የሱስ፣ ኣብ የሱስ፣ ምድሓን ብየሱስ ክረክብ እየ ዝብል እንድሕር ኣሎ፣ ንምልክት ኢድ እሞ ሓቢርና ክንጽልየልኩም። እግዚኣብሔር ይመስገን። ሎሚ ድመጸ ጋሻ ህይወት ንየሱስ። ክብሪ ንኣምላኽ ይኹን። ኣይትሕፈሩ። የሱስ ዝሕፍር ኣምላኽ ኣይኮነን። ኣብ ቅድሚ ሰብ ንዝተኣመነኒ ኣብ ቅድሚ ኣቦይን መላእኽትን ድማ ክእመኖ ዝበለ የሱስ እዩ። እግዚኣብሔር ይመስገን። ንሰብ ኣይኮናን፣ ንየሱስ ኢና ንቕበል። እግዚኣብሔር ይመስገን። እስኪ ኣብ እግሪ የሱስ ምንባር ይሕሸኒ ዝብል ኣምላኽ ይመስገን። እስኪ ካልኦት ንጸሎት ደኒና። እግዚኣብሔር ይመስገን። ኣብ መንፈስ ጸሎት ኮይና፣ እቶም ንጎይታ ዝተቐበልና ኣብ ጸሎት ኮይና፣ ሎሚ ዝመጸ ኣጆኻ ሓወይ፣ ኢየሱስ ኣይሕፍርን እዩ። ናብ ኣምላኽ ምምጻእ እግዚኣብሔር ዘኽብር ኣምላኽ እዩ። ዘመን ህይወትካ ክልውጦ፣ ሓድሽ ህይወት ንምልክት ኢድካ ክንጽልየልካ ኢና ጥራይ። እግዚኣብሔር ይመስገን። ሎሚ መዓልቲ ምድሓን ትኹነልካ ሓወይ። ሎሚ ኣይትሕለፍካ ሓወይ። ፈቲኻ ንየሱስ ተቐበሎ። ክብሪ ንኣምላኽ ይኹን። የሱስ ይዓቢ፣ ዘፍርህ ኣይኮነን ቤት ኣምላኽ። ቤት ኣምላኽ ናብ ኣምላኽ እንምለሰሉ መንገዲ እዩ። እግዚኣብሔር ይመስገን። ሃሌሉያ። ደጊመ ዕድል ክበካ፣ እታ መዓልቲ ምድሓን ሕጂ እያ ስለ ዝብል። ክብሪ ንኣምላኽ ይኹን። ደሓን ምስ ተወደአ ፕሮግራም ክትረኽበና ትኽእል ኢኻ። እግዚኣብሔር ይመስገን። ቅዱስ ኣቦ ነመስግነካ ኣሎና። እግዚኣብሔር ስለ ሕያውነትካ፣ ስለ ጉስነትካ ተመስገን። ምሳና ስለ ዘለኻ፣ ስለ ዘፍቀርካና ድማ ቃልካ ሂብካና። ብሩኽ እግዚኣብሔር ኣቦ፣ ክንሰምዓካ ድማ ኣእዛንና ስለ ዝኸፈትካዮ፣ ሕያዋይ ጓሳ ስለ ዝኾንካ ነመስግነካ ኣሎና። ወእግዚኣብሔር ቃልካ ድማ ኣብ ህይወትና ፍረ ክፈሪ፣ እግዚኣብሔር ኣምላኸ፣ እቲ ወሓጢ፣ እቲ ሰራቒ ከይወስዶ፣ ብሽም የሱስ ክርስቶስ ሱር ክንሰድድ፣ ኣብ ፍቕርኻ ድማ ክንጸንዕ፣ ብመንፈስካ ድማ ክንዓቢ፣ ብየሱስ ክርስቶስ ሕያው ስም ጉባኤና፣ ቅዱሳንካ፣ ኩልንትናና እግዚኣብሔር ንዓኻ ኣሕሊፍና ንህበካ ኣሎና። ብጎይታ ብየሱስ ክርስቶስ ሕያው ስም። ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። እስከ ኣጋይሽ ካብ ብዙሕ ቦታ ዝመጻኹም እንድሕር ኣለኹም ሰላምኩም ክንቅበል እግዚኣብሔር ይመስገን። ጋሻ እንድሕር ኣለና፣ ሰላም ክንብል። እሺ ሓፍተይ፣ መርሃዊ ክስታይ ሃባም። ሽምኪ ካበይ ከም ዝመጻኺ ድማ። ክብሪ ንኣምላኽ ይኹን። እሺ። ሜሪ እበሃል፣ ካብ እስራኤል መጽየ። ሜሪ ካብ እስራኤል፣ እንኳዕ ደሓን መጻኺ። ቤት ኣቦኺ እዩ፣ ኩሉ ሳዕ ምጺ። እግዚኣብሔር ይባርኽኪ። ኣማኑኤል ዓንደሚካኤል ካብ ኪችነር። ኣማን ካብ ኪችነር። ኣማን፣ እንኳዕ ደሓን መጻኻ። ሊያ ብላታ ካብ ሱዳን። ሽማ እኳ ኣይሓዝክዋን፣ ካብ ሱዳን። ክብሪ ንኣምላኽ ይኹን። እግዚኣብሔር ይመስገን። ምሕረተኣብ በርሀ ካብ ቶሮንቶ። ምሕረተኣብ በርሀ ካብ ቶሮንቶ። ምሕረተኣብ፣ እንኳዕ ብሰላም ቤት ኣምላኽ መጻኻ። ደሓር ርኽበና ኢኻ። እግዚኣብሔር ይባርኽካ። So my name is Yoel. Yoel? Yeah, and I'm coming from Nepal. From where? Nepal. Nepal. So, Oh, hello, hi. My name is Sogaton, and I'm also from Nepal. Two guys. We are glad to have you. This is the house of God. We are so happy. God bless you. ካልእ እንተለና? እግዚኣብሔር ብዙሓት ኣጋይሽ ሂብና ኣሎ። ክብሪ ንስሙ ይኹን። ካልኦት ሰብ ገዛ ኢና መስለኒ። እግዚኣብሔር ይመስገን። ኣብ ቤት ኣምላኽ ምውዓል ሰናይ እዩ። ክብሪ ንኣምላኽ ይኹን። ንእሽተይ ሓበሬታ ኣለዋኒ። እግዚኣብሔር ይመስገን። እግዚኣብሔር ድማ ዝባርኾም ኣሕዋት ኣለውና፣ ዳንኤልን ጸጊት ሓፍትናን። ዳንኤል ገብሩ ማለት እዩ። ምስ ጸጊት እግዚኣብሔር ብውላድ ባሪኽዎም ኣሎ። እግዚኣብሔር ይመስገን እንዳደወልና እንኳዕ ሓጎሰኩም ክንብል፣ ስለዚ ውላድ ድማ ውህበት ኣምላኽ ስለ ዝኾነ ቤት እግዚኣብሔር ንኣምላኽ ተመስግን። ክብሪ ንኣምላኽ ይኹን። ንዝመጽእ ዕለት 27፣ 28፣ 29 ናይዚ ሒዝና ዘለና ወርሒ ኮንፈረንስ ብናይ ኖርዝ ኣሜሪካ ዝተዳለወ ስለ ዘለና ንዕኡ ተዳሊና ንጽናሕ። ክመጹና እዮም ኣጋይሽ፣ ብኦም ዝዳለው ኮንፈረንስ እዩ። ኣባሎም ስለ ዝኾንና ነቲ ዝምልከት ዘበለ ኩሉ ዝሕብሩና ኮንፈረንስ እውን ኣዳልዮም ስለ ዘለዉ፣ ዓርቢ፣ ቀዳም፣ ሰንበት ዕለት 27፣ 28፣ 29 ክህልወና እዩ። እግዚኣብሔር ይመስገን። ካልእ እውን ሜድያ ሚኒስትሪ ኣይትረስዑና ይብሉ ኣለዉ። ሓንሽሹልና ይብሉ ኣለዉ ማለት እዩ። ሓንሳብ ሓንሳብ ሜድያ ሚኒስትሪ ንርስዖም ኣለና ማለት እዩ። መጽሓፍቲ ካልእ እንድሕር ኣሎ ንበረኸትና ዝኸውን ማለት እዩ። ካልእ እግዚኣብሔር ይመስገን፣ ነታ ኣቐዲምና ክንዛረቦ ዝቐደና ነቲ ናይ ቢልዲንግ ዝምልከት ድማ እግዚኣብሔር ይባርኽኩም። ጽቡቕ፣ እቲ ህዝቢ እሙን ኮይኑ ካብቲ ዝሓሰብናዮ ንላዕሊ ክብሪ ንጎይታ ይኹን። ሃሌሉያ፣ ሃሌሉያ። ስለ ኩሉ ዝጸንሐና፣ ስለዚ ኩሉ ዝገበረልና ንእግዚኣብሔር ነመስግኖ። ኣብ ቤተይ ከሐጉሶም እየ ዝበለ ኣምላኽ፣ ድምፂ እግዚኣብሔር ካብ ምስማዕ ንነፍስና ዘሐጉሳ ነገር የለን። ድምፂ እግዚኣብሔር እዩ ንውሽጥና ንነፍስና ዕረፍቲ ዝህብ። ቃልካ ንእግረይ መብራህቲ ንመንገደይ ድማ ብርሃን እዩ ተባሂሉ ተጻሒፉ ኣሎ። ንዓኻ ካብ ረኸብኩ ኣብዛ ምድሪ ዝደልዮ የብለይን ኢሉ ኣሳፍ። ሓለፋ ኩሉ እግዚኣብሔር ይበልጸና። ሓለፋ ኩሉ ኢየሱስ የዋጽኣና። ምስ ኣምላኽ ምንባር ይሕሸና። ንስኻ ናይ ዘላለም ቃል ህይወት ኣሎካ። ካባኻ ሓሊፍና እሞ ናበይ ክንከይድ ኢና ንብሎ? ንስኻ ናይ ዘላለም ቃል ህይወት ኣሎካ። ንስኻ ንጉሰይን ኣምላኸይን ኢኻ። ንስኻ ኣቦይ ኣምላኸይ ሓይለይ ኢኻ። እግዚኣብሔር ይመስገን። ሃሌሉያ። እስኪ ባርኽዎ ንኣምላኽ። ኣምላኽ ይመስገን። ከም ዘለናዮ ዝቕበለና ኣምላኽ እዩ። ከይነቐፈ ከይሰናሓፈረ እግዚኣብሔር ንኹሉ ጸጋ ዝህብ ኣምላኽ እዩ። ውህበቱ ዝህብ ኣምላኽ እዩ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ድምፅና ነስማዓዮ፣ ንእግዚኣብሔር ነመስግኖ። ምስኡ ከም እተሰማማዕና፣ ቃሉ ከም ዝተቐበልና፣ ናቱ ምዃንና እግዚኣብሔር ይመስገን። ነቲ ዝናፈቐና፣ ነቲ ዘፍቅረና፣ ነቲ ዝሓልየልና፣ ነቲ ኩሉ ሳዕ ምሳና ዝኸውን ኣምላኽ ክብሪ ምስጋና ንሃቦ። እግዚኣብሔር ይመስገን። ክብሪ ናይ ኣምላኽ ይኹን። ንፓስተር ቴዲ ክዕድመ። እግዚኣብሔር ይባረኩም። ክብሪ ንኣምላኽ ይኹን። ኩልና ንኣምላኽ ብሓባር ክነመስግን ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ኣቦና ኣዚና ነመስግነካ ኣለና ጎይታ፣ ስለ ምሕረትካ ጎይታ ተመስገን። ንነፍሲ ወከፍና እግዚኣብሔር ብምሕረትካ ጼርካና ስለ ዘለኻ ክብሪ ንበካ ኣለና ጎይታ። ወኣምላኽ በዚ መዓልቲ እዚ ድማ እግዚኣብሔር ኣምላኸይ ደቅኺ ካብ እግዚኣብሔር ተምሃር ክኾኑ እዮም፣ ሰላም ደቅኺ ድማ ክበዝሕ እዩ ከም ዝበለ ቃልካ ጎይታ ካባኻ ስለ ዝተምሃርና እግዚኣብሔር ኣምላኽ ብቓልካ እግዚኣብሔር ስለ ተዛረብካና ልብና እውን እግዚኣብሔር ኣቦ ንቓልካ ንምእዛዝ ስለ ዘዳለኻዮ ጎይታ ኣዚና ነመስግነካ ኣለና። በዚ መዓልቲ ንዘገልገሉና ኣሕዋትና እውን ስሊኦም ጎይታ ኣዚና ነመስግነካ ኣለና። ጎይታ ኩሎም እግዚኣብሔር ኣምላኽ በዚ መዓልቲ ብዝረአ ኮነ ብዘይረአ እግዚኣብሔር ኣምላኽ ንዓኻ ኢሎም ዘገልገሉ ኩሎም እግዚኣብሔር ኣምላኸይ ኣገልግሎቶም ብኩሉ እግዚኣብሔር ዝዓበየ ክኸውን ወኣምላኽ ንምግልጋል ድማ ጸጋን ሓይልን ከተዕጥቖም እግዚኣብሔር ካብዚ ሕጂ ዘገልግሉኻ ዘለዉ ንላዕሊ እግዚኣብሔር ኣምላኽ ብሓይሊ በርቲዖም ከገልግሉኻ እግዚኣብሔር እቲ ቅዱስ ቅብኣትካ እግዚኣብሔር ኣብ ልዕሊኦም ክበዝሕ ጎይታ ንጽሊ። ስለ ህዝብኻ እውን ጎይታ ነመስግነካ ኣለና። ህዝብኻ ድማ እግዚኣብሔር ከምዚ ኢሉ እግዚኣብሔር ኣቦ ናብ ቤትካ ስለ ዝመጸ ወኣምላኽ ኣብ ቤትካ ድማ እግዚኣብሔር ኣቦ እንጀራ ስለ ዘዳለኻሉ ዝምገብ ስለ ዘዳለኻሉ ወኣምላኽ እግዚኣብሔር ኣቦ ነመስግነካ ኣለና። ብነገር ኩሉ ንህዝብኻ ድማ ንምጽላይ ሓይሊ እግዚኣብሔር፣ ንምንባብ ሓይሊ እግዚኣብሔር፣ ንምምርካኽ እግዚኣብሔር ኣብ ቅድሚኻ ሓይሊ ከተዕጥቆ ነዚ ህዝቢ እዚ እግዚኣብሔር ኣምላኸይ በኢየሱስ ክርስቶስ ያው ስም ጎይታ ንጽሊ። ብነገር ኩሉ ጎይታ ተመስገን። እግዚኣብሔር ብሰላም ናብዚ ቤት እዚ ስለ ዝመጻና እግዚኣብሔር ከም ዝመጻና ወኣምላኽ ነንመንገድና እውን እግዚኣብሔር ኣቦ ሰሙናትና መዓልትና ምእታውና ምውጻና ኩሉ እውን እግዚኣብሔር ኣምላኽ ብኣኻ እናተሓጎስና ሰላምና እውን ብኣኻ ምሉእ እንዳኾነ ኣብ ኩሉ ምእታውና ምውጻና ሓይሊ እግዚኣብሔር ክንረክብ ንህዝብኻ ሓይሊ ክትከኖ ጎይታ ይጽሊ ኣለኹ። ወኣምላኽ ንህዝብኻ ብሓይሊ ስለ ትባረኽ እግዚኣብሔር ኣምላኸ እናጠሓሰ ህዝብኻ ስለ ትጥሕስ እውን የመስግነካ ኣለኹ። ሰሙናትና ንስኻ ባርኽ ብጎይታ ብኢየሱስ ክርስቶስ ያው ስም ኣሜን። እግዚኣብሔር ባርኩም። ሰላም ምሳኹም ይኹን። ጎይታ ባርኩም።